ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ለኝ ጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ብርሂን፣ ሕማም። ኩሉ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናብና ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንፍጹም መጥቃዕቲ ንግብግብ ንጭራሽ ፍጻሜ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤና ዶ ንኸርክብ ይከኣሎ ሓመድ ድቤና ዶ ንኸርክብ ይከኣሎ። ብርሃነ number 1፣ ሚሊ number 2። እርሴሳ ዘንቆልቁል ንሩባ ፈልከትና ዶ ረኺበን ጸበባ ርኩት በለን መሬት ምስ ተኸባ ተኸኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽበብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ። ይስሐቅ አብርሃ፣ ሳሙኤል ክፍላይ፣ ቻው ቻው። ዓዲ ሽሩም ታንክ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ባሕሰም ሰዓታ ኣብ ዓበትና ናብ ባሕሰም ሰዓታ ኣይረኸብኩን ስኢነ መሰታ ይከኣሎ ይከኣሎ ሳራ ዓሊ፣ ዓብዱላህ ሰላም። ራህዋ ኪሮስ። ይከኣሎ ክኾብ ምድረ ሰማይ ስዩም ኣበልካዮም ዳሕላይ ማህላይ ንሒዝካዮም ስኢኖም ከባራይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ከምዚ ሕጂ ደልዩ በፀሓይ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽበብ ኣሎ። ሃየ መንእሰይ ኣርክቦ ጅግና። علي مصطفى علي حبيبي. حالك يا علي؟ ባና ናጽነት ባና ናጽነት። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ንሰላም ዝኸበረ ዋጋ ዝኸፈሎ እንተሎ ከዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ እውን ንሎሚ ምሸት ክኾነና ዝበልናዮ ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ምሸት ኣርእስትና ወያነሲ ናይ መወዳእታ ዕድሚኣ ቅበሩኒ ድያ ትብለና ዘላስ ኣቃብሩኒ? ናይ መወዳእታ ዕድሚኣ ወያነሲ ቅበሩኒ ድያ ትብለላሲ ኣቃብሩኒ? ምኽንያቱ ኣብዚ ወርሒ ንበሎ ዋላ ኣብዚ ሰሙን ክልተ ሰሙን ዝዝረብ ዘሎ ናይ መርበባት ናይ ማሕበር ሎማኖ ትግራይ ብቐሊሉ ግን እንታይ እዩ ኣነ ከም ዝርድኣኒ ንሎሚ ምሸት ክኾነና ክነምሰየና ዘምፃናዮ ነዚ ርእሲ እዚ ወያነሲ ናይ መወዳእታ ዕድሚኣ ቅበሩኒ ድያ ትብለና ዘላ ወይሲ ኣቃብሩኒ ድያ ትብለና ዘላ? ምሃስ ኣብቲ ቀብሪ ናቶም ክንመፅእ ንሕና እውን ክነቃብሮም። ኣነ ምናልባት ኣይተረዳእንን እሞ ዝተረዳእኩም ሰባት ኣለኹም፣ እዚ መድረኽ ንዓኹም እስኪ ከምቲ ልሙድ ሃይ በሉኒ እሞ ክሳብ እቲ ሃይ ትብሉኒ ኸዓ እስኪ ሓንቲ ሙዚቃ ከጋብዝ። ቱታ! ሰላም መብራት ሃይለ ተስፋ ጋብር ቱታ! ንኸይድ ንኸይድ። ቱታ! ተርፋይ በረኽታ። ቀደም ብጉራዴ ብዋልካ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲሞክራስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንስ መን ይፋዕ? መን እዩ? ኣየ ክትሓስ ከበደ ገዛቲ። ገለይትና ኣማቶ ቅናት ዓመፅቲ ክንደርካ ትቕፅል በባሓል ቀበርናዮም ኣይርግእ ሰላም ራህዋ ዘለዓለም። ምድረ ሰማይ ይራገፍ ይጥመት ከም ኣፍ ዕንቂ ዝኸበድከ ታሕተዊ ተኣለም መንቂ በሊና ዶ ከይንድበ ከም ጨርቂ ብሓሶት ዶ ከይትቕበር ሓቂ ግዲ የብልኩምን ዓወት ናትና ሓላፋይ ንሰላም ረጊጾም ህውከት ካብ መረጹ ኢዶም ከይእክቡ ንጸይቂ ካብ ቆረጹ ይርከብዋ ምርር ብሓዊ ለቕመጹ ልዋም ንኽኣዮም ትንፋስ ኣይንሃቦም ክብረት ኣይፈትዉን እዮም ምቕጥቃጥ ይፈውስዎም። ንዓና ዝበልዎ ናብኣቶም ተጠውዩ ኣብካ ተደሰቡ ኢዶም ተፈለዩ ዓለም ፈለቶም ተጠሊዖም ተውዩ ሓፍ ተጠቕለሉ በዓል ዓምበርበራ ሕቆኦም ገዚሩ። ኣታ ኣቲ ዓዝሚ ቁሩብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም ከም እኽሊ ክዕጸድ ሰራዊቱ ምሉቕ ኢሎም ከዘይከልኡ ኢሎም ሂቦም። ሲ ምባል ድሕሪዎ ወይ መምለስ ገዛ ይሽእሉ። እኳ ዝየሓንኩ ልዕሊ ወዲ ሰብ ክኾኑ ዝምጠ ኢትዮጵያ ንዓለም ክነቁሕ እያ ዝብዕሉባ ነቲ ኣየድልዮም ናይ ይግብኦምን ምሕረት ባርዓ ይሃምኮም ይቀጽዖም። ህልም ክጭብጡ ሓለፍ ዝበሃልቲ ምዕረት ዘይብሎም ምግላይ ፈተንቲ ሳንቲማ ይረኸቡ እንትርፎ መድረክቲ ዝላል ሓዊ ኮይኑ ዝኩሉ ጃስራ ዝኽእሉ ኣይዞና ኣይዞና ምህዚ ኣይዞና ሻማ ሻማ ንበላ ተዓማምና ኣኪላ ያቁዕና ሎማዓቲ ዓዲ ዓጋት የብልናን ሓንቲ ታወስና ቀደም ንጭክና ሕጹን ወሲድና ኣይንመልስን ኮርማጅና ምሂርና እውን ኣይንተርፍን ከይደለልና ክርዳል ሓደ ኣንፊልና ጸሪግና ሃየ ንጠላት ንሕፈስ ንመርካ ግን ከም ንረክብ ዕርጣር ይብልና ስጋብ እታ ለጋ ዕላልና ጠባና ተሳይና ዕንዳለ ህይወትና ማዕከና ሽሻይና ደንቁረላ የለን ጽያ ዓይና ሰውራ ምድሪ ዕንዳለ ህይወትና ማዕከና ሽሻይና ወንፍረላ የለን ዓይና ሰውራ ምድሪ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ከምቲ ልሙድ መደብና ሕጂ ሰዓት ኣኺሉ ጀሚሩ ኣሎ። ሃይ ዝበልኩም እንተለኹም ናብቲ መደብ ናትና ናብቲ ኢንባክስ ከብለኩም እየ። ኦኬ። ሕራይ ሃይ ዝበለ እውን የለን። ሕራይ በዓል፣ እንድሕር ዘይበልኩም ኩሉ ግዜ እቲ ናትና መደብ ናይ 1 ሰዓት ፕሮግራም ስለ ዘለና ኣብዚ ናይ ኣዳኒለ ዘለና መድረኽ ከዓ ባዕለየ ክጅምሮ ማለት እዩ። እንድሕር ጀሚረዮ ግን ኣይትደውሉ ሓደራ። ኣብዚ ገዛና ሓደ ሕጊ ኣሎ። እቲ ሕጊ፣ ሕጊ ምጥሓስ ጽቡቕ ኣይኮነን ንኹልኻ። ንዓይ ጽቡቕ ኣይኮነ፣ ንዓኹም እውን ጽቡቕ ኣይኮነን። ኩሉ ግዜ ብሕጊ ተገዚኣ ትከይድ ኣለዋ ዓለም ኢና ንብል ዘለና። ሕጊ ከዓ ነፍሲ ወከፍ ሓንቲ ገዛ ናይ ገዛ ርእሳ ሕጊ ኣለዋ። ሕግታት እንተፍሪስካ መሊሱ እዩ ተገምጢሉ ንዓኻ ዝዕንወካ። ስለዚ ሕጊ ክንብል ከለና ኣብዚ ገዛ ዘሎ ሕጊ ከዓ ንጠቐመሉ ማለት እዩ። ክሳብ ኣነ ዝጅምር እቲ መድረኽ ንዓኹም ይቕድም ቻርጅ ክመልእ፣ እንተዘይመሊኦምኒ ግን በተን ዘለዋ ቅሊብ ቅሊብ ክብል እየ ማለት እዩ። ሕራይ እምበኣር ናይ ሎሚ ምሸት ኣርእስትና ወያነ ሲ ናይ መወዳእታ ዕድሚያ ወይ ናይ መጨረሻ ዕድመ ስልጣና ቅበሩኒ ድያ ትብሎ ዘላ ንህዝቢ ኤሪትራ ንመንግስቲ ኤሪትራስ ዋላ ኣቃብሩኒ ኣብ ዝብል ኣርእስቲ ኢና ክነምስል። ተደጋጋሚ ማሕበር ሎማኖ ትግራይ ዝጥቀምሉ ንትግርኛ ዝፈልጥ ከዳናግርዎ ኣይክእሉን እዮም። ንትግራዋይ ዝፈልጥ ክዳናገር ኣይክእልን እዩ። ምናልባት ግን ሓሶት እንተበዝሐ ሲ ሓቂ ይመስል ይኸውን እዩ ዝብል ኣዘራርባ ስለ ዘሎ ኣብቲ ሓቂ ኸውን ይመስል እዩ ንብሎ ዘለና ኩሉ ግዜ። ኣብኡ ምናልባት ዝጥቀምሉ ሜላታት ኦኬ፣ ኖ፣ ሶሪ። 19። ኣራይ፣ እስከ ክንፍትን ብለና ኣላ ሓደ ሓውና። ኢሳቆ። ኢሳቅ ኣብርሃ። ሃሎ ኢሳቅ። ሃሎ። መርሓባ፣ ከመይ ኣምሲኻ ወዲ ኣብርሃ? መርሓባ፣ መርሓባ፣ ከመይ ኣምሲኹም ደቂ ሓላል መሬት፣ ደቂ ሓደ ልቢ? ኩሉ ሰላም እዩ ሓቢባና። ስማዕ ኣለኹ ደ? እወ፣ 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 ቀጽል፣ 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 ደብትቦ። ጽቡቕ፣ ጽቡቕ። ካብ ላዕሊ ክሳብ ታሕቲ ዘለዉ እስከ በል ሰላም በለለይ። ሰላምታኻ ጣዕሞ ብለለዉ፣ ቀጽል። እስከ በል ታሕቲ ግን ብለልና እንታይ ደኣ? ሕራይ፣ ምናልባት ኣርእስትና እንታይ እያ ትብል ዘላ? ኣብዚ ዘለናዮ ሳምንታት ንሪኦ ዘለና ናይ ወያነ ማለት እዩ፣ ወይ ናይ ስርዓት ማሕበር ሎማና ትግራይ። ወያነ ሲ ናይ መወዳእታ ዕድሚኣ ቅበሩኒ ድያ ትብለና ዘላ ሲ ዋላ ኣቃብሩኒ? ጽብቕቲ ዓባይ ኣርእስቲ እንድያ። ሕጂ ቅድሚ ናብታ ሕቶኻ ምእታወይ እኮ፣ ካብ ምሒር ምግዓርሲ፣ እዛ ድስስቲ ጎረቤት ካብ ምሒር ምግዓር ማይ ትሰትዮ ስኢና ኣብ ሓሬት ወሪዳሲ፣ ዓለቕቲ ሰትያ ዓዕ ትብል ኣላ ኢሎማ ድረዝኣ ስኢና። ዓለቕቲ ኣትይዋ ኣሎ እቲ ጎረዛኣ። ኣብታ ሕቶና ክምለስ ግን፣ ካብ ኣቃብሩኒ እዛ ቅበሩኒ እንድያ ትብል ዘላ፣ ምኽንያቱ ዝቐብራ ስኢና። ዝገብር ነዲኡ ነይነግር፣ ቁሩብ ሕማቕ ጎረቤት ኣጋጢሙና፣ ኣበይና ሕማቕ፣ ምስ ሕማቕ ጎረቤት እቆረን እምበሪ፣ ካብ ህዝቢ ኤርትራስ ክትመሃር እዩ ዝግባእ። ህዝቢ ኤርትራስ ብግብሪ እንተዘይኮይኑ እምበር ብፈኸራ ዘርእዮ ነገር የለን። ቁሩብ ካብ ጎረቤትካ እውን ትመሃር ኢኻ ወይ ትምኮር ኢኻ። እዚኦም ግን፣ በቲ ረሳሕ ርእሶም፣ በቲ ረሳሕ ኣተሓሳስብኦም ካብ ጎረቤቶም ኣይመሃሩ፣ ዋላ ብነብሶም ዘይሓስቡ ከዓ ስለ ዝኾኑ፣ እዚኦም ኣቃብሩኒ ዘይኮነስ ቅበሩኒ እያ ትብል ዘላ እሞ፣ ንሕና ኸ ኣይንቐብርን፣ ብዝኣተኽያሲ ኣሓልያ ደኣ ኢና ንብላ። ናይ ዓዊልካ ዝፈከርካ፣ ናይ ዓዊልካ ዝተፃረፍካ፣ ናይ ዝሸምጠጥካ ኣይኮነን፣ ወይ እውን ናይ ሰላማዊ ሰልፊ ዝገበርካ፣ ወይ እውን ነባራት ተጋደልቲ ምፂኻ ከምዚና ናይ ዝበልካ ህዝቢ ትግራይ፣ እዚኦም ዋላ ሓደ ርእሲ የብሎምን። ዋላ እቶም ዓበይቶም፣ ዋላ እቶም ንኣሽቶም፣ ኩሎም ሓደ እዮም። ዋላ እቶም ህዝቦም፣ ቅድሚ ሕጂ እቶም ህዝብስ እንታይ ቁሩብ ከይሓስቡ እንድዮም ንብል ነርና። ግን እሶም ንሶም ዋላ ሓደ ወንጮ ተገምጠልካ ወንጮ እዩ። ስለዚ እታ ሕቶኻ መሊሰልካ ክኸውን ይኽእል እዩ። ኣቃብሩኒ ዘይኮነስ ቅበሩኒ እያ ትብል ዘላ፣ ዝቐብራ ስኢና እሞ። Thank you. Thank you, thank you. መርሓባ፣ ሕጂ ንኻልኦት ዕድል ክህብ ከይሕዘካ። ኣራይ፣ thank you ደብርሃ፣ thank you፣ ኣመስግነካ። መርሓባ። ኣራይ፣ ካልኦት እውን እንተለኹም ክበኩም ከይጀመርኩ። ኦኬ። ኣብዚ የለኹምን። ሓራይ፣ ምናልባት ደብርሃ እኳ ብሕፅር ዝበለ መሊሱ ወይ ሓፃርን ፅፍፍትን ገይሩ። ሓራይ፣ ምናልባት እዚ ኣርእስትና ናይ ሎሚ ምሸት እዚ ናይ ወያነ ዝዝረብ ዘሎ እንተሪኢኹሞ፣ ኣእምሮ ዘለዎ ሰብ ከምኡ ኢሉ ክዛረብ ኣይክእልን። ህይወት ዘለዎ ሰብ እውን ከምኡ ኢሉ ክዛረብ ኣይክእልን። ኣብ ዓራት ዝሰሓግ ዘሎ ሳንዱቕ ናይ ሬሳ ዝቐረበ ስርዓት ሳንዱቕ ናይ ሬሳ ዝስርሓሉ ዘሎ ስርዓት። ሕጂ ኩሉ ግዜ እንታይ እዩ? ገለ ምሽ ኣሎ፣ ስቕ ኢልካ ደኣ እሞ ምወት እዩ፣ ክንዛረብ ስለና እምበሪ። እቲ ክንዛረብ ከለና ከዓ እንታይ እያ እታ ተደጋጋሚት? ሕጂ፣ ቅትል ውዒልካዮ ሰብ ሓወይ እንተበልካዮስ መን ኣምነካ? ሕርድ ውዒልካዮ ሰብ ሓብተይ እንተበልካያስ መን ኣምነካ? ሕጂ ምናልባት ንሕና ካብ ጥንቲ ጥቅምቲ ምስ ተጋሩ ኣሕዋት ኮይንና ኣይንፈልጥን ኢና። ንዓና ንተጋሩን ዘመሳስል እውን ወላ ሓንቲ ነገር የለን። ነፍሲ ወከፍ ኤርትራዊ ኣብ ሓንጎልካ መዝገብ ክትሕዞ ዘለካ። ካብ ጥንቲ ጥቅምቲ ንሕና ኤርትራውያን ምስ ተጋሩ ሓደ ኮይንና ኣይንፈልጥን። ምስ ተጋሩ ዘመሳስል ከዓ ወላ ሓንቲ ቅንጣብ ክንድዚኣ የብልና። ኣይዝክርዎም ድዮም ኣቦታትና ሓደ ኢዶምን ሓደ እግሮምን ብፋስ ክቆርፅዎ ተጋሩ? ካብ ጥንቲ ኣሕዋት ኢና ክብሉና ከለዉ፣ ካብ ጥንቲ ዝቆረፀና ኣምሓራይ ድዩ መፂኡ ቆሪፅና ኣብ ኲናት ዓድዋ? ካብ ጥንቲ ጥቅምቲ ኣሕዋት እንተኮይንና፣ ንምንታይ እዚ ኩሉ ብሄረ ናራ፣ ብሄረ ኩናማ፣ ዝምታ ስጋዓ፣ ኩሉ ስጋብ ሳሕል ዘሎ፣ ስጋብ ኣስመራ ዘሎ፣ ገምገም ባሕሪ ዶ ፈረሰይ ማይ ከስትየ ዶ ጨው ከስትየ ድብል ዘሎ? እንታይ ክገብሩ ድዮም ዝመፁ ነይሮም? ወኻርያ ዓዲ ሰግዶ ጸጊብኪ ዶ? እወ ጸጊበ። መን ዝሓረዶ? ጎሚዳ ዝሓረዶ ክትብል ከላ መን? ወልዱ ዝሓረዶ ክትብል ከላ ናይ መን ድዮም ተሓሪዶም እዚኦም? ብቐንዱ ከማን እዚ 100 ዓመት ዝገበረ ኣኣክል ዶ? ብድሕሪ 100 ዓመት ዝነበረ ራእሲ ወልደ ሚካኤል ኣበይ ድዩ ዘሎ? ራእሲ ወልደ ሚካኤል ሬስኡስ ኣበይ ተቐቢሩ ኣሎ? ኣብ ኣኽሱም እዩ ተቐቢሩ ዘሎ። ራእሲ ወልደ ሚካኤል እንታይ ክገብር እዩ ንኣኽሱም ኮይኑ? ተጠሊሙ። እንታይ ኢሎም እዮም ከወሲዶሞ? ብማርያምን ብመድሃኒ ኣለምን እዩ ተማሒሉሉ። ብማርያም መድሃኒ ኣለም ዕድመ ስልጣን ናቱ ከዓ ተጠሊሙ እዩ ነይሩ። ሕጂ እዚ ዝዝረብ ዘሎ ሓድሽ ድዩ ንዓና ንኤርትራውያን ንተጋሩ እዩ ሕጂ እቲ ሕቶ። ንሕና ተጋሩ ኣብዚ ሰዓት እዚ ቀብርኹም ኣኺሉ ቅበሩና እንተኾንኩም ንዓኹም ዝኸውን ግዜ የብልናን። ኣቃብሩና እንተኾንኩም ኢድና ኣይንእቱን ኢና። ቀደም ከማን ዓሺና ንዓኹም ክነቃብር፣ ንዓኹም ሰብ ክንገብር ስጋ 4 ኪሎ ኣብፂሕናኩም። ክነቃብረኩም ኣይንኽእል፣ ክንዕልለኩም ከማን ግዜ የብልና። ምኽንያቱ ሰብ ካብ ሕሉፍ ተመክሩ ብዙሕ ነገር ስለ ዝመሃር ማለት እዩ። ከምዚ ኩሉ ግዜ ክቡር ፕሬዚደንት ኢሳያስ ኣፈወርቂ ዝብሎ፣ ንሕና ልዕሊኦም ተማሂርና ዘይኮናስ ግዜ ምሂሩና ይብል። ሓቁ፣ ግዜ ይምህር። ግዜ ይምህርዎ። ስለምንታይ ኩሉ ግዜ ንሕና ካብ ጥንቲ ጥቅምቲ ህዝቢ ኤርትራ ብህዝቢ ትግራይ ምስ ተዘምተ፣ ብህዝቢ ትግራይ ምስ ተቐትለ፣ ብህዝቢ ትግራይ ምስ ተወፅዐ፣ ትማሊ ትማሊ ብህይወትና ከለና ከዓ ኣብ ዘመነ ናትና ዕድመ ኣብዚ 21 ክፍለ ዘመን ብሕብሪ ዓይኒ ተፈሊና ካብ ኣምሓራይ፣ ካብ ኦሮሞ፣ ካብ ወላይታ፣ ካብ ሶማል፣ ካብ ትግራዋይ ብሕብሪ ዓይኒ ተፈሊና 90,000 ህዝብና ንብረቱ፣ ገንዘቡ፣ ክዳኑ፣ ድስቲ ኩስኩስቱ ብዘመተ ስልጣን መን ድዩ? ስልጣን መንግስቲ ሃይለ ማርያም፣ ስልጣን ሃይለ ስላሴ ወይ ስልጣን ናይ ኣሜሪካ ናይ ቻይና ድዩ? ናይ ትግራይ ስልጣን እኮ እዩ። ትግራዋይ ቀደም ኣቦታትና እዮም ተጋግዮም እምበር ንትግራዋይ ኣብ ስልጣን ኮፍ ኣቢልካያ ስትረፍ ዋላ ኣብ ድቃስ ኣብ ጎረቤትካ እንድሕር ሕደር ኢልካዮ እኮ እታ ሒዝዋ ደቂስዋ ዝሓደረ ሰሪቑ ዝኸይድ ንፅባሕ ደይሓስብ ኣእምሮ ዘለዎ እኮ። እዚ ሕጂ ሓውና ዝብሎ ዘሎ ክባእሱ ከለዉ ብሓደ ኢዶም ተባኢሶም ምስ መንግስቲ ኤርትራ ጥራይ ኲናት ወሊዖም እንተዝኸዱ እኮ ሰብ ምኣመኖም እኮ። ምስ መንግስቲ ኤርትራ እኮ ኣይኮኑን ቅድም ኲናት ወሊዖም። ብግራውቲ ማሕረስ ናይ ሲቪል ናይ ገባር፣ ገዛውቲ መሬት ናይ ምሕዳግ ናይ ገባር፣ ግራውቲ ናይ ገባር ምዕጻድ፣ ጥሪት ናይ ገባር ምዝማት፣ ንገባር ምስ ጥሪቶም ወሲድካ ምርሻን። መን እዩ ተሓዎም? ኣነ እቲ ኤርትራዊ ዝብሎ ዘሎ ፈልጥዎ ድዮም ንምዃን? መን እዩ እቲ ኤርትራዊ? ከምዚ ከማይ ኤርትራዊ ድዩ ዋላ ካልእ ኤርትራዊ ኣሎ? ምናልባት ኣነ ዘይፈልጦ እንተልዮም እስኪ ዋላ ኣብዚ ኮሜንት ጸሓፉለይ። ኤርትራዊ ዝበሃል ኣሎ ድዩ? ዝውፅዕ ብህዝቢ ትግራይ ዝተወፅዐ ህዝብና ዝተሃስየ ድዩ ካልእ ኤርትራዊ ኣሎ? ምናልባት ተጋሩ ካልእ ቋንቋ ስለ ዝፈልጡ ኣነ ሕልፍ ከይብለኒ እቲ ቋንቋ ናቶም ዘይሰምዖ ኮይነ ከይከውን እስኪ ንገሩና ተጋሩ እንተለኹም ኣብዚ ኣለኹም ኢኹም ከዓ ግድን ክትህልዉ ኢኹም ነዚ መደናስ ከይተኸታተልኩም ሓንቲ መዓልቲ ውዒልኩም ኣይትፈልጡን። ካልእ ኤርትራዊ ኣሎ ድዩ? ዶስ እስቲ ብዘበን ስዋ መለኽሌኽ ሓደ እግርን ሓደ ኢድን እናቆረፅኩም፣ ጥሪቶም እናዘመትኩም፣ ዓድታቶም እንዳናኸስኩም፣ ስጋብ ትማሊ ብሕብሪ ዓይኒ ተሰጒግኩም። ህዝቢ ኤሪትራ ኣብ ዘበነ ሃይለ ስላሴ ተራእዩ ዘይፈልጥ ግፍዒ፣ ኣብ ዘበነ ደርጊ ተራእዩ ዘይፈልጥ ግፍዒ። ሓንቲ ኢትዮጵያ ኢሎም ክጉዕሩ ከለዉ ሃይለ ስላሴን መንግስቱ ሃይለማርያም፣ ንስኹም ግን ዓባይ ትግራይ ንኽትብሉ ንህዝቢ ኤሪትራ ኣድኪኻ፣ ንህዝቢ ኤርትራ ፋሕፋሕ ኣቢልካ፣ ንህዝቢ ኤርትራ ንብረቱ ዘሚትካ ምድካይ፣ ንህዝቢ ኤርትራ ብቆጠባ ኣዳኺምና በዚኣ ኸዓ ኲናት ክንውልዓ ኢልኩም ቅድም ኣብ ህዝቢ ኤርትራ እኮ ኢኹም ኲናት ወሊዕኹም። ህዝቢ ኤሪትራ እኮ እዩ ተሳቂቑ ቅድም። እዚ ሕጂ ዘሎ ስልጣን ዘይተቐየረ ዘመነ ስልጣን ናይ ሃይለ ስላሴ ዘይኮነስ ስልጣን መለስ ወዲ ተንቤን፣ ስልጣን ናይ ስብሓት ነጋ ወዲ ተንቤን፣ ስልጣን ናይዚ ጻድቃን ወዲ ተንቤን፣ ስልጣን ናይዚ ድራኹሞ ቆራይ ኢዱ ዶክተር ደብረጽዮን ብሎ ባዕልኹም ዶክተር ትብሎ፣ እዚኦም ናይዚኦም ስልጣን ዘይኮነን እዩ። ህዝብና ኣሽሓት ንብረቱን ገንዘቡን ተራስዩ፣ እዚ ሕጂ መቐለ ተሰሪሑ ዘሎ ገዛ ናይ መን፣ ናይ መን ገንዘብ እዩ? እዚ ኩሉ ማሽነሪታት ተዘሚቱ ዘሎ ናይ መን ድዩ? ትግራዋይ ዳ ማሽን ትፈልጥ ዲኻ? ሓንቲ ጥሕና ኣላቶም ጎማ እግሮም ዝብለኩም መንግስቱ ሃይለማርያም ስጋዕ 91 ተጋሩ ነይራትኩም ዲኻ? ጥሕና ትበሃል ነይሩ ድዩ? ኣብ ዘመነ ትግራይ ሲ ኣብ ትግራይ ዝተተኽለ ትካል ነይሩ ድዩ? ኣብ ትግራይ ሲ ጽርግያስ መኸዲ ኸ ነይሩ ድዩ? ታላ ዋላ ቀበሩና እንተ ትብሉናስ ኣብዚ ሰዓት እዚ ክንቀብረኩም ቀቢርናኩም ኢና። ንምቕቡር ዶ፣ ንምዉት ዶ ክልተ ግዜ ትቐብሩ ኢኻ? ድሕሪ ካብ ኣዲስ ኣበባ ሓፍ ኣቢልካ ኣብ ሆቴል ምቕባርስ እንታይ ምቕባር ይደልዩ ወያነ? ኣቃብሩና። ንሕና ካብ ምስ ዝኾነ ይኹን ኢድ ኣይነእቱን ኢና ሕጂ። ምስ ኣምሓራ ሰላም ጌርኩም ምስ ኦሮሞ እዎ ሰላም ንገብር፣ ሰላም እንዲና። ንሕና እኮ ንሰላም ኢና መሪር ዋጋ ከፊልና። ንሰላም ኮይና ንሕና 24 ሰዓት ከይደቀስና ንሓድር። ሰላም ዝጸልእ እንድሕር ኮይኑ ናይ ሰላም ዘይኮነ እንተኮይኑ ትግራዋይ ጥራይ ሰላም ዘይፈቱ። ምኽንያቱ ሰላም ዓይኻ ዝብላዕ፣ ሰሪሕኻ ዝብላዕ፣ ኣዋሊድካ ዝብላዕ እዩ። ኣብ ግዜ ኲናት፣ ኣብ ግዜ ሽግር ግን ሰሪቕካን ዘሚትካን ዝነብር ትግራዋይ ጥራይ እዩ ዝፈቱ። ንሕና ካብ ጥንቲ ጥቅምቲ ተጋሩ ቀዳሞት ደመኛ ህዝቢ ኤርትራ እምበር ኣሕዋት ኮይንና ኣይንፈልጥን። ወሊድና ተዋሊድና ትብሉ እንተ ብዓመት እንተ ብገለ እምበር ኤሪትራዊ ንትግራዋይ ከበሮ ገይሩ ቀሺ ካህን ገይሩ ዕሰል ኢሉ ዝተመርዓወ ኤርትራዊ ይብልና። ዋላ ሰበይቱ ትኹን ዋላ ሰብኣይ። ጉርብትና ዘይገብሮ ነገር የለን። ምናልባት ሰብ ሰብ መስል ምስ ሱዳን እውን ተዋሊድና ኢና እኮ። ኣሕዋትና ምስ የመን እውን እኮ ተዋሊድና ኢና። ምውላድ እዚ ግን ብመውስቦ ንሕና ከምዚ ኮይንና ከምዚ ኮይንና ዘይልካሲ ሸውዓተ ቆልዑ ተወሊዶም ተጋሩ 10 ቆልዑ ተዋሊዶም ኣሕዋት ተዋሊድና ኢና። ነዚ እንተትዝክሩ ነይርኩም 98 ዘክሩ። ግደፍዎ እቲ ናይ ሓደ እግሪ ሓደ ኢድ ምቑራጽ። ግደፍዎ እሞ ደሓን ንረስዓዮ ንበል። ንረስዓዮ ናይ ኣቦና ራእሲ ወልደሚካኤል ጥልመት ክሕደት ንረስዓዮ። ንረስዓዮ ናይ 1957 ዝነበረ ኣብ ልዕሊ ዓሳውርታ ኣብ ኣጽረጋ ማይ ሓርማዝ ዝተኻየደ ቅትለት ግፍዒ ብሰንኪ ሃይማኖቶም ንብረቶም ተዘሚቶም ንሳቶም ተሓሪዶም ተቐቲሎም። እስኪ ንረስዓዮ እዚ። ብድሕሪኡ 1979 ኣብ ልዕሊ ህዝቢ ኤርትራ 200 ኤሪትራውያን ንብረቶም ዘሚትኩም ቀቲልኩም ሓሪድኩም ኣብ ጉድጓድ ብህይወቶም ከለኹም ኣብ ማይ ሓንሰን ኣብ ደንበጀገር ዝበሃልን ዝቐበርኩሞም ኣበይ ስብሓት ነጋ ብህይወት ኣለኻ። ሓደ ካብኦም ካብቶም ዝፈልጠካ ታሪኽ ኣለና። ሓቀኛ ታሪኽ። ስብሓት ነጋ ቀዳማይ ኣብኡ ኣለኻ ተሓተቲ ናይዚኦም ኣቦታትና። ካልኣይ ተሓታቲ ኣበይ ፀሃየ ኣለኻ ተሓታቲ። ሳልሳይ ተሓታቲ እዚ ትማሊ ዝዛረብ ዝነበረ መን ኢኹም መን ኢኹም ትብሎም በዓል ገብሩ ኣስራት ደገልምል እዚኦም ተሓተቲ ብህይወት ከለዉ ነቦታትና ኣብ ጉድጓድ ዝቐበርዎም። ንኤርትራዊ ንብረቱ እንተወሲድካ ትቀትሎ ኣለካ። በርከ ሰላም ኣይበካን። እዚ ሕራይ ረሲዕናዮ ነዚ። 98 ብሕብሪ ዓይኒ ክሰጉና ከሎ ከመይ ጌርና ንርስዖ ነዚ? እስኪ ዘክርዎ፣ ኣብ ግዜ ምሽዋቱ እኽሎም ዝተዓጽደ እስኪ ዘክሩ። እስኪ ዘክርዎም ኣብዚ ከባቢ ባድመ ኣብ 95 ዝተገብረ ኣብ ገዛ ሸሪፍ ዝተዓጽደ መሸላ ይኹን ስምስም ዳጉሻ ጣፍ ዝተዓጽደ እስኪ ኣብ ግዜ ቀውዒ መስከረም ዓጺድኩም ንኸብቲ ዝሃብኩሞም እስኪ ዘክርዎ እዚ። ሕራይ እስኪ ነዚ ንዘክሮ ኣሕዋት ዲና እዚ ኣሕዋት ደግብር ድዩ? ወሊድና ተዋሊድና ከምኡ ጌርኩሞ ዲኹም? ኣብ መቐለ ከምኡ ጌርኩም፣ ኣብ ሽረ ከምኡ ጌርኩሞ ንህዝብኹም? ወይ ኣብ ዓድዋ ከምኡ ጌርኩሞ ዲኹም ንህዝብኹም? ህዝቢ ኤርትራ እኮ እዩ ነዚ ኩሉ ዝግፍዕን ዝኩሉ ኣደራዕን መከራን ረኺቡ። ስለዚ ካብ ጥንትን ጥቅምትን ንሕና ምስ ተጋሩ ኣሕዋት ኮይንና ይንፈልጥ፣ ተዋሊድና ይንፈልጥ፣ ወሊድና ይንፈልጥ። ተወልደት ትግራወይቲ መፅያ ትውሸም ወይ ተወሺማ ወይ ገለ ጌራ ትኸይድ። ኤርትራዊት ኣደ ዕልል እንዳበለት ንትግራዋይ ትምርዖ ግን ካብ 100 ሓደ ትረኽቡ ትኽእሉ ኢኹም ወይ 00.1 ትረኽቡ ትኽእሉ። እዚ ኢና እቲ ኣሕዋት ትበሃል። ንሕና ግን እዛ ኣሕዋት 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 ኮይንና ይንፈልጥ። ብምንታይ ኢና ኣሕዋት? ብባህሊ። ባህልና እንታይ እዩ? ባህሊ ኤርትራዊ ምስ ባህሊ ምስ ተጋሩ ሰማይን ምድርን ይቐርብ። ሰማይን ምድርን ይቐርብ። ብባህሊ ኤርትራውን ትግራዋይን ኣይራኸብን። ባህልና ፍቕሪ ይእውጅ፣ ባህልና ሓልዮት ይእውጅ። ባህልና ኩሉ ግዜ ንሕና ካብ ሓንቲ ላም ጸባ ንሰቲ፣ ካብ ሓንቲ ግራት ከኣ ፍረ ንበልዕ። እዚ ባህሊ ናትና እዩ። ባህሊ ትግራዋይ ከ እንታይ እዩ? ባህሊ ናቶም እንታይ እዩ? ስርቂ፣ ሓሶት፣ ጥልመት፣ ክሕደት፣ ኣብ ልዕሊ ንዝኾነ ይኹን ሰብ ዝምታ፣ ራስያ፣ ሓሶት፣ ስርቂ፣ እዚ ባህሊ ተጋሩ እዩ። ጽልኢ እንተ ደሊካ በቲ ደለኻዮ ገደል ኣጽዲፍካ ትኸይድ። እዚ እዩ እቲ ባህሊ ናይ ትግራይ። ባህሊ ኣብ ኤሪትራ እዚ የብልና ንሕና ባህሊ። ባህልና ብሕጽር ዝበለ ቃል ክጠቕሰልኩም፣ ብሕጽር ዝበለ ቃል ክነግረኩም፣ ካብ ሓንቲ ላም ጸባ ንሰቲ፣ ካብ ሓንቲ ግራት ፍረ ንበልዕ። ንሕና ኤርትራውያን ንበሃል። ብቁጽርና ንፋለጥ፣ ብስምና ንፋለጥ፣ ተጻዋዊዕና ተኣኪብና ከኣ ድልየትና ንገብር። ሓቢርና ካብ ሓደ መኣዲ ንበልዕ ንሰቲ። ስለዚ ፍረ ሓደ ግራት እዩ መግብና፣ ጸባ ሓንቲ ላም ከኣ እዩ ድራርና ምሳሕና። ስለዚ ባህልና እዚ፣ ባህሊ ናይ ትግራይ ከመይ ገይሩ ምሳና ኣመሳሰል? እምነትና፣ እምነት እንታይ ማለት እዩ? ቅድም ትግራዋይ ዝኣመነን ማይ ዝሓቆነን ሓደ እዩ። ሽሕ ይምሰል ሕያዋይ ኣይትእመን ትግራዋይ። ልቢ ትግራይ ክበሃል ከሎ እዚ ኩሉ ዚግዛግ ደሎ ካበይ ድዩ ወፂኡ? ልቢ ትግራዋይ ትኽ እንተበለ ከም ማዕፂድ ዝበሃል እንታዋይ ማለት ድዩ? ኣይናይ እቲ እምነት ናትና ኸ? ንሕና እምነትና ምስልምና ይኹን ክርስትና ፍቕሪ እምነትና፣ ፋሪሃ እግዚኣብሔር ዘለና፣ ኣኽብሮት እግዚኣብሔር ዘለና እዩ። ፍቕሪ እግዚኣብሔር ዘለና ኢና ፍጥረት ንሕና ኤርትራውያን ክንፍጠር ኣትሒዝና። ንሶም ከ ቤተ ክርስቲያን ውዒሎም እንዳ ጠንቋላይ ድኸዱ፣ መስጊድ ውዒሎም እንዳ ጠንቋላይ ድኸዱ፣ እንዳ ፈውሲ ድኸዱ፣ እንዳ ደፍተራ ድኸዱ፣ ታቦት ክሰርቁ ድውዕሉ። 54 ታቦት ተጋሩ ሰሪቖም ኣብዚ ከባቢ ባድመ ዝነበረ ናትና። ኣቕሽሽቲ እዮም ሰርቆ ታቦት። እዚ ድዩ እምነት ናትና ናትኩም ሓደ? ኣስላማይ ኣብ ዓድዋ ኣይቅበርን እዩ። ርኹስ ቦታ እዩ፣ ቅዱስ ቦታ። ኣስላማይ ናህና ፍቕሪ እዩ ሃይማኖትና። ኣስላማይ ናትና ኦም ሓጀር ተመይቱ ኦም ሓጀር ቅበር፣ ኣስመራ ተመይቱ ኣስመራ ቅበር። ዋላ ኣብቲ ቤተክርስትያን ቅበር ንሕና። ኣስላማይ ይኹን ክርስትያን ናትና እምነት ንመን ንኣምን? ኣላህ ኣክበር፣ ኣምላኽ ይኽበር፣ ንዑና ንኣምን ንሕና። ኣስላማይ ዝሓዞ ታኒካ ኣይትሰትዩን። ከመይ ጌርኩም ብእምነት ምሳና ትራኸቡ? ኣስላማይ ርኹስ ኢልኩም ኣብ መቃብር ዓድዋ ኣይትቐብሩን። ከመይ ጌርኩም ብእምነት ምሳና ትራኸቡ? ብምንታይ ዳ ኢና እሞ ንመሳሰል? እምነትና እዚ ክብለኩም ዝጸናሕኩ፣ እምነትኩም ከ እንታይ እዩ? እምነትኩም ቤተክርስትያን ውዒልኩም ንምንዝርና፣ ቤተክርስትያን ውዒልኩም ንጥንቆላ፣ ቀሺ እንተኾይኑ ታቦታት ክሰርቕ፣ ቀሺ እንተኾይኑ ንኽተት ኢሉ ኲናት ክእውጅ፣ ቀሺ እንተኾይኑ ካልእ ደፍተራ ክጠዊ፣ ቀሺ እንተኾይኑ ናትኩም ቤት መስተን መግብን ቀሺ ገብረ ክርስቶስ፣ ቀሺ ቆሮንጦስ፣ ኣበየናይ እዩ እዚ እምነት እዚ? ቀሺ ኮይኑስ ቤት መስተን መግብን ሲ መን እዩ ከውፅእ ኣፍቂዱ እዩ? ቀሺ ኣሎ ድዩ ንምዃን ኣብ ትግራይ? እዚ እምነት እንድዩ። ስጋብ ሓንቲ ንባተ ክጠር ክንዋጋእ ኢና ካህን ተባሂሉ ናይ ትግራይ እዩ። ካህን ናትና ግን ከምኡ ኣይብልን። ካህን ናትና ነቲ ሰማይን ምድርን ዝፈጠረ ኣላህ ወይ ኣምላኽ ምሕረቱ የውርደልና ይብል። ጸሎት ገብር ኣብ ቤተ ክርስቲያን፣ ዱዓ ገብር ኣብ መስጊድ። እዚ ሃይማኖት ናትና። ብእምነት ምስ ትግራዋይ ክራኸብ እየ ዝብል ሰብ የለን። ገንዘብካ ሃቦን ትግራዋይ ኣሚንካ ሓሪድካ ኸይዱ። መንጸፍካ ሃቦ ሰሪቕዋ ኸይዱ። ከመይ ጌርካ ኢኻ ክትኣምኖ? ስለዚ እዚ እምነታት እዚ ምስ እምነታት ደመሳስለና ኣሎ ድዩ? የለን። እምነት ናቶም ጥንቁልና፣ እምነት ናቶም ሓሶት እዩ፣ እምነት ናቶም ጥልመት እዩ፣ እምነት ናቶም ክሕደት እዩ። ስለዚ ዋላ ብሃይማኖት ኣይንራኸብን። ብሃይማኖት ንመሳሰል ኢና ዝብል ሰብ ከይትጋገዩ። ኣይንመሳሰልን ኢና ብሃይማኖት። ምስ ትግራዋይ ዝመሳሰል ሃይማኖት የብልናን ኣብ ኤሪትራ። ሳላ ዕድልና ኣብ ክልቲኡ ሃይማኖት ዘሎ ተወሊድና ዓቢና። ሳላ ዕድልና ኣሞይ ሓትነይ እንዳበልና ኢና ንዓቢ ንሕና። ስላማይ ሒዛቶ፣ መርየም ሒዛቶ፣ ሳባ ሒዛቶ ኢልካ ታኒካ ምስፍንፋን ስጋ ደይ ምብላዕ ከምኡ ዝበሃል የለን ኣባል። እዚ እምነት ናትና እዩ። እምነት ትግራዋይ ነዛ ብኬር እዚኣ እንድሕር ሒዝዋ ትግራዋይ ኣስላማይ ኣይሰትየላን እዩ። ጠንቋላይ ቀሺ ከምፃላ ኣሎ። ደፍተራ ቀሺ ከምፃላ ኣሎ። ኣንጭዋ ደኣተወቶ ፊስቶን ኣስላማይ ድሓዘ ታኒካን ሓደ እዩ። ጭርሖ ናይ ትግራዋይ እዩ። ስለዚ እምነትና ብምንታይ ኢና ንራኸብ ምስ ተጋሩ? ኤርትራዊ ክትፈልጦ ዘለካ ነፍሲ ወከፍ ንክብረትካ፣ ንህላውነትካ፣ ንህላዌኻን ቅድም ቀዳድም ሓቂ ክትፈቱ ኣለካ። ቅድም ቀዳድም ንመትከልካ ደው ክትብል ኣለካ። ንህላዌኻ ይትሕል። ብዛዕባ ምስ መንግስቲ ምትእስሳር የብሉን። ህላወ ናይ ሓንቲ ሃገር ኣብ ሕብረተሰብ እዩ ዝምርኮስ። ህላወ። ስለዚ ኣብ ሓንቲ ስለ ዝምርኮስ፣ እቲ ዝምርኮስ ዘሎ ከዓ ንሕና ኩሉ ግዜ እንታይ እዩ? ንኽንህሉ እንታይ ክንገብር ኣለና? ኩሉ ግዜ ንሕና ኣብ መትከልና ጽንዓት ክንከውን ኣለና። ጽንዓት ኩሉ ግዜ እንታይ እዩ? መሰረታዊ ዓወት እዩ። ጽንዓት እንተዘየለ ክትዕወት ኣይትኽእልን ኢኻ። ጽንዓት እንተዘየለ ክትብገስ ኣይትኽእልን ኢኻ። ጽንዓት እንተዘየለ ክትነብር እውን ኣይትኽእልን ኢኻ። ሃገራት ክቆማ ከለዋ ብህዝብታት እየን ዝቆማ። ክፈርሳ ከለዋ ብህዝብታት እየን ዝፈርሳ። ህዝብታተን ጽኑዓት ምስ ዝኾኑ ይቆማ እየን፣ ይለምዓ እየን። ህዝብታቶም እንድሕር ፍሽረኽረኽ ድብሉ ኮይኖም ከዓ ይዓንዋ ማለት እዩ። ፍሽረኽረኽ ድብሉ ዘለዉ በዓል ቱኒዝያ፣ በዓል ሊብያ፣ በዓል ዒራቅ እንታይ ኮይኖም እዮም ዝዓንዋ ዘለዉ? ስለዚ ነዚ ወያነ ትብሎ ዘላ 10 ግዜ እቲ ሓደ መፅእ፣ እቲ ሓደ መፅእ ዘይፈልጥዎ ማስ ሜድያ ሪኦም፣ ማስ ሜድያ ክትዛረብ ኢኻ ተተባሂሉ፣ ኣነ ዓብየ፣ ኣነ ሓንቲ ክትስሕበትዋ ዘይብልኩም ኤርትራን ትግራዋን ኣሕዋት ኢና። ልቢ ኣለኩም ድዩ ንምዃን ተጋሩ? ኣእምሮ ኣለኩም ድዩ? ንመን ኢኹም ክትዕሽዎ ሎም? ትግራዋይ ካብ ሓውናስ ኣምሓራይ ከማን ቀርበና። ካብ ኣምሓራይ ኦሮሞ ከማን ቀርበና። ብፍቕሪ እየ ድብለኩም። እሶም ቀርቡና። ንሕና ህዝቢ ኣምሓራ ኣይዘመተና ንብረትና። ህዝቢ ኦሮሞ ንብረትና ኣይዘመተን። ሕራይ ወታደር ኦሮሞ ኣምሓራ ተቐቲልና ንኸውን፣ ተሓሪድና ንኸውን ብወታደራዊ መጠን። ብሲቪል ህዝቢ ተዘሚትና ይንፈልጥና ካብ ኦሪት ዘፍጥረት። ኣምሓራይ ከምዚኣ ኢሉ ረጊፁ ንኤርትራ ዘሚቱ ይፈልጥ። ትማሊ ትማሊ ስጋብ ሳልሳይ ወራር ተሰነይ ባረንቶ ኦም ሓጀር ናይ እንዳመን ንብረት ዳ ክትሰምቱ ከይድኩም? እሰያስ ዝሓረሶ መለስ ጅግና ሓፍሰ ኢልኩም ከበሮ ዝሃርማ ዝነበራ እዘን ደጋላት ኣዴታትኩም ብዓይንናን ብዝናን ዝረኣናዮ እኮ እዩ። ናይ ሓውኻ ንብረት ዝመት ድዩ ዳ እንድሕር ኣሕዋትኩም ኮይኑ? ናይ ሓውኹም መሬት ክትዘምቱ ዳ እንታይ ክትገብሩ ዳ እዚ ኩሉ ዘይተኣደነ ቃፍላይ ኣብኡ ኮፍ ኢልኩም ከይድኩም? ግርም እባ ስዕረት ምስ ኣጋጠመካ ኣሕዋት ኢና፣ ኣሕዋት ኢና፣ ወሊድና፣ ተዋሊድና፣ ካባኹም ዝወለድ ከይተወልደ ዋላ መኻን ኮይንካ ምንባር ዘይበልጽ። ነቶም ተወለድኩም ሕማቅ ዝስምዓኩም የብሉን። ንሕና ብመሰረቱ ሃገር ኤርትራ ክትህሉ ተኮይና ግን ብዜጋታታ ክትህሉ ስለ ዘለዋ እዩ። ብመንነታ ክትከብር ስለ ዘለዋ እዩ። ዜጋታትናን መንነትናን ክነኽብር እንድሕር ክኢልና ንሕና ከዓ ካብ ብመሰረታዊ ንሕና ኣብ ከምዚ ጥራይ ኢና ንሕና ተደኪምና ክንነብር። 10 ግዜ ዝእምብልታ ድህረም ዘሎ ግን ንወያነ መጀካ ቀበሩኒ፣ ቀቢርናኩም ካብ ኣዲስ ኣበባ ኣምፂና ኣብቲ ሓደ ጓሓፍ እቲናኩም። ድሕሪ እዚ ምቕባር ኣድልየኩም ካልእ ምስምስ ኣሎ። ስለዚ እዚታት እዮም እዚ ኣሕዋትኩም ኢና፣ ኣሕዋትኩም ኢና፣ ኣሕዋትኩም ኢና። ብምንታይ ኢና? ብቋንቋ ዋላ እንተኾነ ብምንም ተኣምር ቋንቋ ትግራዋይን ቋንቋ ኤርትራን ዋላ እታ ትግርኛ ትብሎ ኣይንራኸብን ኢና። እዛ ኣነ ዝዛረቦ ዘለኹ ኣይሰምዑን እዮም ተጋሩ ብዙሕ። እንታይ ኢሉ ኣሎ ስሮ፣ እንታይ ኢሉ ኣሎ ለሓባሴናይ፣ ስሩማ የሌለይ ስምዓ ዘረቡ እዮም ዝብሉ ሕጂ። ናቶም ድሕር ዘይሰምዑስ ናትና እውን ክሰምዑ ኣይክእሉን እዮም ንሳቶም። እንቁላል እንታይ ማለት እዩ? እንቁላል ትፈልጦ እዩ? እንታይ እዩ? ሓደ ካብቲ ንብሎ ማለት እንቁላል፣ ንሕና እንቋቑሖ ንብልካ እንቁላል፣ ሙሽትዋት መስትያት ማለት እንታይ እዩ? ናይ ምንታይ ትግርኛ ኢና ንሕና? ዋላ ሓንቲ እኮ እዩ መራኸቢ ዘይብሉ። ልግብጋብ ዝኾነ ትግርኛ ሕፊሮም ብኣምሓርኛ እዮም ዝዛረቡ። ትግርኛ ዝበሃል ጠፊኡ እዩ ኣብዚ ሕጂ ዘመን። ናቶም እታ ትግርኛ ልግብጋብ ሕፊራቶም ጠቕላላ ኣጥፊኦም ብኣምሓርኛ ኦፊሻል ላንጉጅ ዝዛረቡ። ናይ ኣድጊ ቋንቋ ካ እዮም ዝብልዎ። ንኣምሓራይ ኣድጊ እንዳበሉስ ናይ ቋንቋ ኣምሓራይ ካ ዝዛረቡ። እቲ ትግራዋይ ኣረሜን ምዃኑ እቲ ኣብ ቤተክርስትያን ዝንበብ ዘሎስ ኣምሓርኛ ክኸውን ኣለዎ ኢሉ እዚ ተመን ዝኾነ ገረኺዳን ከምኡ ኢሉ ዝዛረብ። በዓል እዚኦም ምሁራት ኢሎም ዘሎ ብኣምሓርኛ እዩ ዝድገም ዘሎ። ስሩ ክጠፍእ የብሉን እቲ ግእዝ። ግእዝ እኮ ዋናታቱ ንሕና ኢና። ግእዝ ዋናታቱ፣ ክርስትና ዋናታቱ ደቀባት ኢና። ምስልምና ደቀባት ኢና። እዚ ኩሉ እዚ ዝግበር ዘሎ ግን 10 ግዜ ኣሕዋት ኢና፣ ኣሕዋት ኢና፣ ኣሕዋት ብምንታይ? ብባህሊ ዜሮ ኣይንራኸብን ኢና። ብቋንቋ ዜሮ ኣይንራኸብን ኢና። ብሃይማኖት ከዓ መጠቕላላ ኣይንራኸብን ኢና። ስለዚ ብምንታይ ኢና ኣሕዋት? ትግርኛ ኣሕዋት፣ ትግርኛ ኣሕዋት ኢልኩም ኣጋእዝያን ትጉስጉሱ። ንሕና እኮ ትሽዓተ፣ እዞም በዚ ድሕረይ ዘለዉ ቁፀርዎም። እዚኦም እዮም እቶም ደቀባ ትበሃሉ። ነዚኦም ንምፅናት ግን ካብ ዘመነ ስዋዶ መለኽሊኽ ኣትሒዝኩም ኢኹም ተበጊስኩም ናብ ኤሪትራ። ወይ ደኣ እተን ሰራማት ኣእጋርኩም ዶብ ምስ ሰገራ ኣይምለሳን እየን እምበር፣ ካብ ኦሪት ዘፍጥረት ኢኹም ስጋ ሕጂ ንጥፍኣትና ትጎዩ ዘለኹም። ስለዚ ህዝቢ ትግራይስ ብኸመይ ይፈታውና? ምናልባት ገለ ገሊኹም መንግስትን ህዝብን ትብሉ። ህዝቢ ትግራይ እቲ ኣረሜን ዝኾነ ህዝቢ እዩ ክነግረኩም። ህዝቢ ከም ህዝቢ ቁሩብ ምእተው ደሎ ክትብል ኢኻ። ህዝቢ ከም ህዝቢ ኣረሜን ህዝቢ። ተመንን ትግራዋይን ሓደ ዓይነት ባህሪ ኣለዎ። ህዝቢ እየ ዝብለኩም፣ ወላ እቲ ህዝቢ። ምኽንያቱ ንስኹም ዘይረኣኹም ኣይትኣምኑን ኢኹም። ኣነ ኣብ ሓቀኛ ታሪኽ እምበር ከምዚ ናይ ትግራዋይ ኣብ ሓሶት ታሪኽ ኣነ ክዛረብ ኣይደልን። ሳልሳይ ወራር ብኣካል ስለ ዝረኣኹዎ። ኣዴታት ተጋሩ ርኤ፣ ደጋላት ኣቦታቶም ርኤ። ከም ህዝቢ ትግራይ ኣረሜን የለን። ፃሕሊ እንተፀኒሕዎም ኣብቲ ዓራት ፍርናሽ መውሰዲ እንድሕር ሲኢኖም ኣብኡ ሓሪኦም ይኸዱ። ህዝቢ እኮ የብለኩም ዘለኹ። ናተይ ክዳን ጫማ ኣበይ ወስድዎ? ኣብቲ እንዳ መብራት ገዛ ወስድዎ። መታን ነንሕድሕድና ክንበኣስ። እቲ ኣረሜንነት ረኣይዎ እዚ። ናይ መብራት ከ ኣበይ ወስድዎ? ኣብ እንዳ በረኸት ወስድዎ። እቲ ኣረሜንነት ናይ ህዝቢ እዚ። ክበቁል ከሎ እቲ ህዝቢ ከመይ ገይሩ ከማን ከም ናይ ተመን እግሪ ዘይብሉ ዘይተፈጠረ እየ ዝብል ኣነ። እዚ እቲ ህዝቢ ትግራይ ሕብሩ ምስሉ። ኣነ ዝኾነ ትግራዋይ ክድውለለይ ይኽእል፣ ኣነ ተጋሩ ከምኡ ኣይኮናን ዝብል። ኣነ በፃብዕቲ ናቱ ቆፂረ ከ ከረድኦ ንትግራዋይ፣ በቲ ናቱ ቋንቋ ከይተረፈ። ዋላ በቲ ቋንቋ ናቱ ከረድኦ ክእል እየ ንትግራዋይ። ትግራዋይ ብስም ኣዲኡ እምበር ብስም ኣቦኡ ደይፅዋዕ እዩ ትግራዋይ። ስም ኣቦ ኦሪጂናል ዘለዎ ትግራዋይ የለን። ኣለኹ ኣነ ኣቦይ ይፈልጥ እየ ትብልካ ማይክ ኣነ ክበካ ደውለለይ። ትግራዋይ ብስም ዳሕረወይቲ ድሓዘቶ ሰብኣይ ይፅዋዕ። ኣቦኡ ኣይፈልጥን እዩ። ካብዞም 7 ሚልዮን 1 ሚልዮን ክህልዉ ይኽእሉ እዮም። ከይትልቀሙ ገለመለ እቶም ደሓን ዝኾንኩም ትብሉ። ካብዞም 7 ሚልዮን 1 ሚልዮን ክህልዉ ይኽእሉ እዩ። እቲ 6 ሚልዮን ግን ፎርጅድ ናይ ኣቦኦም ኣይፈልጡን እዩ። ስጋዕ ባረንቱ ተሰነይ ዝተዘምተ ንብረትና ኸዓ ኣዴታት ትግራይ ኣቦታት ትግራይ እዮም ዘሚቶም። ስለዚ ናይ ኣሕዋትና ዘምታ ደኣ ናራስያን ከመይ ጌርኩም ሕጂ ኣሕዋት ኢና ትብሉ? ትማሊ ንክቡር ፕሬዚደንት ኢሳያስ ኣፈወርቂ ክመጽእ እየ ብጥይት ኢና ክንቅበሎ ትብል ነረ ትግራዋይቲ ኣደ ሓቃ ኣይትጽልእዋ። ኣነ ከምኡ ኣይጸልእን እየ። ካብ ትግራዋይ ይጽበ እሱ ኣነ ካብ ጥይት እምበኣር ክንቅበለኩም ኢና ኢሎም ሲ እምበኣር ስዋ ከስቲኹም ትደልዩ? መርዚ እዮም ዘስትዩኹም። እዚኦም ኩሎም ተቃወምቲ ካብዚ ዝኸዱ ዓበይቲ ይኹን ንኣሽቱ ኩሎም HIV ቫይረስ ቅድም ዘለዋ ጓል እዮም ዝብዎ። ፖለቲካ ናይ ትግራይ እዩ እዚ። ስቕ ኢለ ኣይኮንኩን ኣነ ብዓይነይ ዘይረኣኽዎ ብእዝነይ ዘይሰማዕኽዎ ኣይዛረብን እየ። ኣለኒ ጭብጥታት ኣለኒ። ቅድም ቀዳድም እዚኦም ክጠፍኡ ኣለዎም ኢሎም ነቶም ተቃወምቲ HIV ዘለዋ ጓል እዮም ዝብዎ። ፖለቲካ ናይ ትግራይ እዩ እዚ። ህዝቢ ኤርትራ እግሩ እግሩ ክንሰድድ ኣለና ፖዚቲቭ ዝኾና ንሕና እዞም ኣብዚ ዘለና ኢሎም ንኣሜሪካ ዝሰደድዎም 52 ካብ 100 ፖዚቲቭ ኮይኖም ኢትዮጵያውያን ኢሎም ኣብ ኣሜሪካ ብፅሖሞ ዝነበሩ ስታቲክስ ንኤርትራውያን ንምልካም ኢሎም ተሰዱ። ንኤርትራውያን ከጥፍእ ኣለዎም፣ ከጥፍኡ ኣለዎም እቶም ደቂ ተባዕትዮ። ዘርኢ ኤርትራዊ ብኸምኡ ኢኻ ክተጥፍኦ ዘለካ። ረዩ እዚ ፖለቲካ ናይ ትግራይ እዩ። እዚኦም እዮም እቶም ኣሕዋትና ትብሉ ዘለኹም። ብኸምዚ ሕውነት ዝበሃል የብልናን ንሕና። ንሕና ኤርትራውያን ቁፅሪ ቴሌፎንና ከይተረፈ ኢና ንፋለጥ። ብላዕና ናይ ሓንቲ ግራት፣ ስታይና ናይ ሓንቲ ላም። ከም ናትኩም ኣብ ጥልመት ክሕደት፣ ኣብ ዘይተደልየ ስርቅን ምቅጥጣፍን ሓሶትን ኣይንኸይድን ኢና። ንሕና ኤርትራውያን ዝፈከረ እንተፈከረ ትግራዋይ ንዓና ዋላ የለን። ግን እንተተደጋጊሙ ሲ መን እዩ ትግራዋይ ሲ ግብሩ ደይፈልጥ ከይህሉ እሞ ነቲ ግብሮም ክነፍልጥ ኢልና ኢና። ስለዚ ግብርኹም እዚ ዝብለኩም ዘለኹ ተጋሩ ክትውሕጥዎ፣ ክትሰትይዎ ግቡእኩምን ሓላፍነትኩምን። ንዝኾነ ኤርትራዊ ብሰዓት እዚ ክተሽክዕዎ ኣይትኽእሉን ኢኹም። ንዝኾነ ኤርትራዊ ዋላ ብመራኸቢ ብዙሃን ጀሚርና ስጋዕ ንፍጽም መን ይኹን መን ትግራዋይ ዝኣለምካዮ ገና ከይደቀስና ከለና ኢና ንሓልሞ ንፈትሖ። እዚ እቲ ውዲታት ናይ ትግራይ ኣብ ልዕሌና ዘሎ ኣሕዋትኩም ንበሎም ገርሀኛታት እዮም፣ ኣሓትኩም ንበሎም ገርሀኛታት እዮም፣ ኣሕዋትኩም ንበሎም ገርሀኛታት እዮም። ኣምሓሩ ቀትልኹም ነይሮም። ሕጂ ትግራዋይ እንታይ ገይርና ንዓና ኸ? ጸበል ኣብነ ኣረጋዊ ኣስቲና፣ ጸበል ኪዳነ ምህረት የኽዒልና፣ ኣስመራ መፂኡ ዝደብደበ መን እዩ? ሃይለ ስላሴ ጥራሕ ድዩ? ዓድታትና ቴንዳ፣ ዓዲ ማእለል፣ ዴዳ ላዕላይ መን ድዩ ብናፓል ተቓፂሉ ህዝብና? ባሮንቱ ንመን ድዩ ዝኩሉ ዓድና ዓንዩ ዘሎ ብነፈርቲ ናይ ተጋሩ ድዩ? እንታይ እዮም ከዛርቡና ደልዮም? ንሕና ኣምሓራይ ጥራይ ከምዚ ናይ ትግራዋይ ኣይኮና፣ ንሕና ተማሂርና ኢና ብውሕሉል ስልቲ ኣማዓዲና ኢና ካብ ንፈልጦም ዝኾነ ነገር። ንሕና ሳላ ሕሉፍ ተመክሮና ኣብ ልዕሌና ዝነበረ መግዛእቲ ዝኾነ ሰብ ተዛሪቡ ነቲ ኤርትራዊ ከዳናግሮ ኣይክእልን እዩ። ትግራዋይ ፈታዊ ኤርትራዊ፣ ኣምሓራይ ጸላኢ ኤርትራዊ ዝበሃል የለን። ኣምሓራይ እኳ ደኣ ህዝቢ ከም ህዝቢ እሶም ንዓና ፈተውትና እምበር ጸላእትና ኣይኮኑ። ስርዓት ናይ ኣምሓራ ጸላኢና እዩ። ጸላኢና ስለ ዝኾነ ከዓ ንገሊኦም ሓኒቕና ቀቢርናዮም፣ ንገሊኦም ክሓፍ ኣቢልና ዝምባበ ሰዲድናዮም። ስርዓት እዩ። ህዝቢ ከም ህዝቢ ግን ምስ ኣምሓሩ ጽልኢ የብልና፣ ምስ ኣምሓሩ ባእሲ የብልና። ኣይንፈልጦምን ኢና፣ ከም እሶም እውን ኣይፈልጡናን እዮም። ምስ ኦሮሞ ከዓ እሞ ጠቕላላ ተራኢና ኣይንፈልጥን። ስለዚ እዚኦም ድዮም ፈተውትናስ? እዞም ካብ ኦሪት ዘፍጥረት ስጋ ሕጂ ቀተልትናን ሓረድትናን መን ኢኻ እንድሕር ህዝቢ ትግራይ ጸላኢ ህዝቢ ኤርትራ? ህዝቢ ትግራይ ኣረሜን ናይ ህዝቢ ኤርትራ፣ ንህዝቢ ኤርትራ ከጽንት ለይትን ቀትርን ደቂሱ ይሓድር። ሕጂ በዚ ጥዑም ይዛረቡ ኣለዉ። ሓቂ መስለኩም ኸውን ሓደ ሓደ ግዜ የዋሃት ከይትህሉ። ትግራዋይ ዝዛረቦ በምንም ተኣምር ኣይራኸብን። ትግራዋይ ከመይ ትውዕል ኢልካ ቆቢዕ ከውፅእ ከሎ ቁልቁል ኣፍካ ድፈእ ቢልካ ይድብለካ ብመልሓሱ ገይሩ። እዚ ናይ ትግራዋይ ባህርታት እዩ። ስለዚ ድድንግፅ ነይሩ እንተዝኸውን ትማሊ ትማሊ ልዕሊ 1 ሚልዮን ዝኸውን ህዝብና ብድኽነት ተፈናቒሉ ኣሎ። ህዝቢ ትግራይ እዮም ወሲዶመን ጥሪቶም። ንሶም ከተም ህዝብና ሓመድ ኣዳም ዘይለበሱ ቦታትና ስጋዕ ሕጂ ትግንባር ኣሎ። ጥሪት ተወሲደ ደድሕሪኦም ብጥይት ቀትልዎ። ኣበይ ኣለዋ እዘን ኩለን ጥሪት ብጋይት ኢልኩም ሕተቱ። ትግራዋይ ጤል የብሉ፣ ላም የብሉ፣ በጊዕ የብሉ። ኩለን ኣብ በዓል ሸራሮን ባድማን ከባቢኡን ኣለዋ። ኩለን በዓል ሽምብሊናን ከባቢኡን ኣለዋ። ናይ መን እየን እዚአን? ክሳብ ሕጂ ሕብረን ኣይተቐየረ፣ ዕላመተን ኣይተቐየረ። እዚአን ናትና እየን። ኣቦታትና ከበይ ኣለዉ? ገሊኦም ብጥሜት ተመይቶም፣ ገሊኦም ደድሕሪኦም ክኸዱ ተቐቲሎም፣ ገሊኦም ተጸሊለን ሜተን ኣዴታት። እዚ ህዝቢ ትግራይ ዝገብሮ ዘሎ ኣብ ልዕሊ ህዝብና። ጥሪት ተሰረቑ ናትና፣ ገንዘብ ተሰረቑ ናትና፣ ገዛ ተሰርሑ ብገንዘብና፣ ማኪና ተገዝኡ ብገንዘብና። እዚ እዩ ናይ ትግራይ። ስለዚ እዚኦም ኣሕዋትና እዮም እዚ ኢልካ 10 ግዜ ጥሩምባ ዝውቃዕ ዘሎ ከም ትግራዋይ ሓዊ ክህልወና ዝተረፈ ተመን ሓቂፈ ክሓድር ሕሸና። ካብ ትግራዋይ ሓቂፈ ክሓድር ተመን። ምክንያቱ እዚ ኤውሮጳ እንድሕር ኢኹማ ናትማን ኣለዉ፣ ትማን ሒዞም ዝነብሩ ኣይናኸሱን እዮም፣ ገለ መለ ሕያዎት። ስለዚ ከምኦም ሓቂፍካ ክትሓድር ሕሸካ ካብ ንተጋሩ ሓቂፍካ ኣሕዋተይ ኢልካ ምንባር። ትግራዋይ ኣብ ርእስኻ ነፍሲ ወከፍ ኤርትራዊ ትግራዋይ መን እዩ እንድሕር ኢልካ ትግራዋይ ቀዳማይ ጸላኢ ህዝቢ ኤርትራ እዩ። ትግራዋይ መን እዩ እንድሕር ቀዳማይ ቀታሊ ህዝቢ ኤርትራ። ትግራዋይ መን ቀዳማይ ዘማት ህዝቢ ኤርትራ። ትግራዋይ መን ኤርትራዊ ክህሉ ዘይደሊ ፍጡር እንድሕር ኣሎ ኣብ ቀርኒ ኣፍሪቃ ትግራዋይ ጥራይ። ካብ ኦሪት ዘፍጥረት እየ ዝብለኩም ዘለኹ ስጋዕ ሕጂ። ስለዚ እዚ ትግራይ ሕጂ ዝዛረብዎ ዘለዉ እንታይ እዮም ዝጥቀሙ ዘለዉ? እቲ ዝገርመኩም ደብረፅዮን እንታይ እዩ? ህዝቢ ኤርትራ ሓውና ኢኻ ካምቢ ይዕፀ ኣሎ። ናይ መን ካምቢ ትዕፀ ኣሎ? እቲ ዕላማ ሪኢኹሞ ተደርጊሕዎ? ንዓሻ ደርጉሓሉ ክንደይ ከይፈልጦ፣ ንለባም ኣምተሉ ክንደይ ከይስሕቶ። ብዛዕባ ካምቢ ዝዛረብ ኣሎ። ካምቢ ክዕፀ እዩ ስለ ዝተባሃለ እንታይ ይኸውን? ድራር ናይ ወያነ ይዕፀ ኣሎ ማለት እዩ። መሸጣ ናይ ወያነ ይዕፀ ኣሎ ማለት እዩ። ምክንያቱ ሰባት እንዳሸጡ ንኤርትራ እንዳሸጡ እዮም ዝነብሩ ነይሮም። ብስም ህዝቢ ኤርትራ ቢልዮናት ዶላራት መፅእ። ህዝቢ ኤርትራ ወረቐት ጥራይ ክወስደሎም ብጫ ድኸይ። እቲ ኩሉ ገንዘብ ንህዝቢ ትግራይ። ሰማይ ዝሃገርኩም ኣብ ካምፕታት ኩሎም ተጋሩ እዮም ዝልምኑ። እቲ ግደፍዎ፣ እቲ መንግስቲ ዝወስዶ፣ እቲ ላዕለዋይ ስልጣን ዝወስዶ ግደፍዎ፣ ክንደይ ቢልዮናት ዶላራት እዩ። ን20 ዓመት ኣናብሮም፣ ን1 ዓመት እሶም ዝህብዎ። እዚ ኩሉ ስርናይ ህዝቦም ዝዕደል ዘሎ ናይ ብስም ኤርትራውያን ዝመፀ እዩ። ኩሉ ህዝቢ ኤርትራ ከይዱ ኣሎ ንሱዳን፣ ከይዱ ንሊብያ ኣትዩ ስጋዕ ጣልያን፣ ስጋዕ ሕጂ ግን ኣብኡ ከም ዘሎ እዩ ዝፍለጥ ትግራዋይ። ኣብኡ ከም ዘሎ እዮም ፀብፃብ ዝህብዎ ንቀይሕ መስቀል። ወታደራት ኤርትራ ንዓዋ፣ ናብ መን እዩ እንታ ክመፅእ ወታደር ኤርትራ? ናብ መን ክመፅእ? ናብ ክቐብር ኢሉ ናብ ትግራይ ዘሎ ኤርትራዊ መፂኡ። ወታደር ስትረፍ ዋላኻ ዝኾነ ዓፋፍ ቆልዓ ክኸይድ እዩ ናብኡ። ቆልዓ ምናልባት ትሕቲ ዕድመ ክኸይድ ይኽእል እዩ። ከምዚ ብተይ ፍንው ተበልካ ትዕንድር። ስቕ ኢልካ ደይሪአ ካብኡ በፂሐ ደይመፅእ ሱዳን፣ በፂሐ ደይመፅእ ትግራይ፣ በፂሐ ደይመፅእ ኢሉ ከይድ ይኸውን። ኣእምሮ ዘለዎስ ንቐብሪ ወያነ ክብል ወታደር ኤርትራ ንዓ እንታይ ክትገብሮ ትግራዋይ? ወታደራቶም ሰልፊ ሪኦምዎም ዶ? ትግራይ ኣበይ ከም ዝነበሩ ከርእየኩም። መለስ እንታይ ኢሉ እዚኣ ትዝክሩ እንድሕር ኮንኩም? ነቲ መዓርን ሽኮርን ገይሩ ዝዓበየስ ከምቲ ናይ ሰሓል ወታደር ክቕይረ ኢለ ይሓስብ ኣሎ ኢሳያስ። ክኸውን ግን ኣይክእልን ኢልኩም። ዋ። ናይ ሰሓል ደኣ ወሪድዎ ምስኪና ብጀካ ምትኳስ እንታይ ዘፍልጥ? ብኣካዳሚ፣ ብፖለቲካዊ፣ ወታደራዊ ስጋዕ ኣፍንጩ ዝዓጠቐ ወታደር ዳ መን ድዩ መልሚልዎ? ኢሳያስ ኮ እዩ መልሚልዎ። ከምቲ ናቶም መሲልዎም ትማሊ ሰልፊ እንድሕር ሪኢኹም ሰልፊ እኮ እዩ። እልልልል ትብል ትግራዋይቲ ኣደ። ሰልፊ ምትኳስ ኣይትፈልጥ ትግራዋይቲ ኣደ እንታይ እልልልል። እዚአን ከ ደቂ መን እየን? ደቂ ዓድዋ እየን ከምኡ ዝብላ። 3 ኪሎ ወርቂ ገብራ ደቂ ዓድዋ እዚ ሕጂ ንሶም ወተሃደራት ዝመስለን ኣሎ። ሰልፊ ዝኽእሉ ዘለዉ እዩ ዝመስለን ዘሎ። እቲ ባንዴራ ናተን እዩ ዝመስለን ዘሎ። ባንዴራ ቻይና፣ ሕብሪ ናይ ቻይና። ብሕሳር ካብኡ ምፅኦም በዓል መን እዮም ዝሽቅጥሉ? በዓል ስብሓት ነጋ። ኣብዚ ዝሓለፈ እቲ ዝገርመኩም ብፀብፃብ ልዕሊ 500 ሚልዮን ብር ተዋፂኡ ብግዴታ ንተጋሩ። 500 ሚልዮን ብር ብግዴታ ተዋፂኡ። ንምንታይ? ንባንዴራ መግዝኢ። ባንዴራ ልዕሊ 500 ሚልዮን ዘይኮነስ ልዕሊ እዩ መፂኡ። ባንዴራን እዚ ፅላልን ነፍሲ ወከፍ ዝተሓተት ማልያ ስጋብ 300 ብር ትሽየጥ። ናይዚ ሕጂ ኣርብሕዎ፣ ብ300 ጥራይ ዋላ ኣርብሕዎ። 600 ሚልዮን እንድሕር መፂኡ፣ ወደ 500 ሚልዮን እንድሕር መፂኡ ኣርብሕዎ። ብሓሙሽተ ጥራሕ ተርብሕኩሞ ብሰለስተ ክንደይ? እዚ እቲ ሸቐጥ ዝበሃል ብለ ህዝቢ ትግራይ ዝሽቅጥ ዘሎ ስርዓት ማሕበር ለማኖ ትግራይ እዚኦም እዮም እቶም ንሕና ንዓ ወታደር ኤሪትራ ናብ ካምፒ ክዕጾ ማይ የብሉን ምስሩ፣ እዚ ክዕጾ የብሉን ብፌደራል እዩ። ባዕሉ ከዓ ብፌደራል እዩ ዝመውል። ፌደራል ሕጂ ሽርፍያ ኢሉ ንኤርትራዊ ወታደር ኤርትራ ካስ ናብዛ ዝሞተት ሳንዱቕ ኣብ ሬሳ ዘላ ትግራይ ኢሉ ክመጽእ። ንዓ ወታደር ኣሕዋትና ከም ድልየትካ። እሶም ስትረፍ ሕጂ ንዓ ኢልካዮም ኣብ ዘበነ ስልጣን ደብረጽዮን 200 ዓመት፣ 300 ዓመት ዝተቐመጡ ካብ ሱሮም፣ ካብ ኦሮሞ፣ ካብ ኣምሓራ፣ ካብ ትግራይ በርቀኩም ዝሰደድኩም ብሕብሪ ዓይኒ እዚ ሎሚ ንትግራዋይ ሲ ኣነ ኣሚነ ኢለስ ንትግራይ ክኸይድ መሬት ክንዲ ዕንቁ እንተትጸበኒ እሞ ትግራይ ከይድካ ክትድሕን ኢኻ እንተትብሉ ዘይምድሓን እዩ ድሕሸና። ምኽንያቱ ትግራዋይ መን ምዃኑ ስለ ዝፈልጦ ካብ ኣቦታተይ ተማሂረ። መስቀል ንበይኑ፣ ቀሺ ንበይኑ ዝሰጎጉ እኮ ተጋሩ እኮ። ብጃማ ዘይብላ ኣዴና ዝመፀት እኮ ትግራይ እያ። ፍርቂ ጎና ተሰሪሓ ዘይብላ፣ ቆልዓ እናተቐበለ ቤተክርስትያን ጠንጢናቶ ዝመፀት እኮ፣ ተሓዲጋ ብግዴታ ዝመፀት እኮ ኤርትራዊት ኣደ እኮ እያ። እዚኦም እዮም እቶም ተጋሩ፣ ንሕና ከምዚ ኢና፣ ንሕና ከምዚ ኢና፣ ንሕና ከምዚ ኢና። ንሕና ኤርትራውያን ፍረ ሓንቲ ግራት ንምገብ፣ ጸባ ሓንቲ ላም ንምገብ ኤርትራውያን ንበሃል። ብባህልና ንፋለጥ፣ ብሃይማኖትና ንፋለጥ፣ ብኹሉ ኸኣ እቲ ዝለዓለን እቲ ዝደመቐን ከኣ ክብርታት ኣለና። ከም ናትኩም ብኽሳዳ ትምንጠል ኣደ የብልናን ኣብ ሰዓት እዚ። ከም ናትኩም ብኽሳዱ ተሓሪዱ ምእንቲ ቴሌፎን ዝሕደግ ህዝቢ የብልናን ኣብ ሰዓት እዚ። ከም ናትኩም ቆልዓ ኣብ ገዛ ዓጺኻ ሓውል ገንዘብ ክፈል ዝበሃል የለን ኣብ ውሽጢ ዓድና ንሕና። ቃልስና እቲ ዝነውሐን እቲ ዝመረረን እዩ ነይሩ። ድሕሪ ነዊሕን መሪርን ግን ሰላም ብልጽግቲ ኤርትራ ንምምጻእ ነይሩ፣ ዲሞክራሲያዊት ኤርትራ ንምስራት ከኣ ተመስሪቱ። ብሕብሪ ዓይኒ ዘይብርሃኩም ግን ኣብ 98 ከኣ ኲናት ኣዊጅኩም። ኣብ ልዕሌና ኲናት ኣዊጅኩም ከኣ ንጥፍኣትና ዘይኳዓትኩሞ ጉድጓድ የለን፣ ዘይፈሓርኩሞ ጉድጓድ የለን። ኩሉ ብሰነድ ከኣ ዔራት ድንቁርና ፖለቲካ ስለ ዘይትፈልጡ ኩሉ ብሰነድ ምሳና ኣሎ። መለስ ዝተዛረበሉ፣ ገብሩ ኣስራት ዝተዛረበሉ፣ ስብሓት ነጋ ዝተዛረበሉ፣ ፀሃየ ዝተዛረበሉ፣ መስፍን ዝተዛረበሉ፣ እዚኦም ኩሉ ምሳና ኣሎ። ፃድቃን ዝተዛረበሉ፣ እንታይ ኣረኣእያ ነይርኩም ኣብ ልዕሊ ኤርትራ? ብቐንዱ መሰል ርእሰ ውሳነ ኤርትራ ይኣምን እዩ ትግራዋይ ዝብል ከም ዘይትኣምኑ ባዕልኹም ፃድቃን ተዛሪቡ፣ ገብሩ ኣስራት ተዛሪቡ፣ ኣብ መፅሓፉ ሰፊሩ ኣሎ፣ ስብሓት ነጋ ተዛሪቡ፣ ፀሃየ ገጅፍ ርእሲ ተዛሪቡ። መን ኢኹም ኢኹም ንስኻትኩም? መሰል ርእሰ ውሳነ ህዝቢ ኤርትራ ይኣምን እየ። ኮሆ ነቲ ክስትሞ ትሓጽብሉ ዝነበርኩም መለስ እንታይ ከም ዝበሎ ምጽኢልኩም ኣሎ። ጻዕዳ እንዲኹም ትኣምኑ? ካብ ሓውኹም ጻዕዳ ኢኹም ትኣምኑ። ኮሆን ግን እንታይ ኢሉ? ብመሰረቱ መንግስቲ ትግራይ መሰል ርእሰ ውሳነ ናጽነት ኤርትራ ይድግፍ ኣይነበረን። ንምንታይ ደኣ? ኣብ ስልጣን ምቕጻል ዘይምቕጻል እታ ትንፋስ ኣብ ኢድ ሻዕብያ ዝነበረት። ናይ ኮሆን ኣለኩም ስኑድ። እንድሕር ትፈልጡ ኮንኩም ቁሩብ እንግሊሽ ትፈልጡ ተኾንኩም ተጋሩ እምበር ካበይ ከይትፈልጡ። ኣብኡ ኣለኩም ግን ስኑድ። ሓደ ክልተ ምሁራት ተሊኹም ኣይተርጉሙለይ በልዎም። ናይ ኮሆን ኣለኩም። ስለዚ ነዚ ኩሉ እዚ መሰል ርእሰ ውሳነ ናይ ኤርትራዊ ይኣምን እየ። መዓስ? ምስ ሞትካ? ምስ ሞትካ? ምስ ሞትካ ዲኻ መሰል ርእሰ ውሳነ ትኣምን? ንሱ ደኣ ብቕልጽምና ኮይና መሰል ርእሰ ውሳነ። ኣነ ዝኾነ ይኹን ኤርትራዊ፣ ምናልባት ሓደ ሓደ ኣሎ ብዕላል ተሰምዕዎ፣ መለስ እንተዘይፍርም እኮ ንሕና ናጽነት ኣይምረኸብናን፣ መለስ እንተዘይህሉ እኮ ረፈረንደም ኣይምገበርናን። እዚ ዝንቡዕ ዝኾነ ኣተሓሳስባ፣ እዚ ጽንጽዋይ ዝበሃል ዘረባ እዩ። ፍታው መለስ ኣይኮነን ንሕና ረፈረንደም ኣምጺእና። ፍታው መለስ ኣይኮነን ናጽነት ኤርትራ ኣምጺእና። ብቕልጽምና እዩ። ነፍሲ ወከፍ ኤርትራ ክሕበነሉ ዘሎ ታሪኽ። ረፈረንደምና ብቕልጽምና፣ ናጽነትና ብቕልጽምና። ንምንታይ ድኣ ኣደ ሓደ ሓደ ኣደ 10 10 ከፊላ ኤርትራ? ብኹሉ ናጽነታ ኣብ ሰማይ፣ ኣብ ምድሪ፣ ኣብ ባሕሪ። እሱ እኮ እያ ረኺባ ኤርትራ። ከምዚ ገለ ገሊአን ናይ በዓል ጅቡቲ ዘለዋ ህዝበን ናጽነት ረኺቡ መሬተን ናጽነት ኣይረኸበን። ከምኡ ኣይኮንናን እኮ ንሕና። መሬትና፣ ልእላውነት መሬትና፣ ልእላውነት ባሕርና፣ ልእላውነት ህዝብና ዕቁብ እዩ፣ ብኣና እዩ። ስለዚ ሓደ ካብቲ ንልእላውነት ህዝብና፣ ንናጽነት ህዝብና ረፈረንደም ዘድመጽና እዩ። እምቢ ንባርነት እወ ንናጽነት ዘድመጽና 99.8። እዚ ናጽነት ናይ መሬት ዘይኮነስ ናይ ህዝቢ። 91 ከኣ ናይ መሬትና ከኣ ባዕልና ኣረጋጊጽና ብቕልጽምና። መለስ ክፍርም ከሎ በዚ ኣትይዎ ተሰርሲሩ። መለስ መፍትሒ እኮ ንኣራት ኪሎ ንሕና ኢና ሂብናዮ። እዚ ሕጂ ትግራይ ንሕና ተታኾሽና፣ ንሕና ተቓቲልና፣ ታሪኽ ኣሎ ድዩ ትግራይ? ሰማእታት ስድራ ተኣኪብ፣ ናይ እንዳመን ሰማእታት? ሰማእታት ተዝነብርኩም ደኣ ኣበይ ነርኩም ቅድሚ 28 ዓመት? ሰማእታት ተዝነግርኩም ዘይትነግሩ ደኣ ሕጂ ነርኩም ሽዑ። ኣነ ኣብቲ ግዜ እቲ ብንጹር ብእዝነይ ዝሰማዕኹ የብሎ። ኤርትራ ምስ ነገረት ህዝቢ ከም ህዝቢ ሓቲቱ። ኣበይ ኣለዉ ደቅና? ካብ ሕዚ ለይመጸ፣ እወ፣ ደብዳበ ለይሰደደ፣ ከም ድመተ ሕሰብዎ ኢሉ ብማስ ሜድያ ወያነ ዘርግሕሉ ንሱ። ከም ድመተ ሕሰብዎ፣ ምሽ ከም ተሰወአ ኣይፈልጥዎን እዮም። ስዉእ እንታይ እዩ? ምዉት እንታይ እዩ? ፖለቲካ ናይ ትግራይ ዘይፈልጥ ሰብ እንተኾነ፣ ቀዳድ መዓኮር እኮ እዩ ፖለቲካ ናይ ትግራይ። ባምባ ርእሲ እኮ እዩ ፖለቲካ ናይ ትግራይ። ፖለቲካ ንፈልጥ ኢና፣ ፖለቲካ ኣለና፣ ፖለቲካ ተመሪሕና ኣቲና ኢና ዝብለኒ፣ ምናልባት በይቢ ሕጂ ዝተወልደ ኸውን። ፖለቲካ ዝበሃል ኣብ ትግራይ ኣይነበረን። ፖለቲካ ዝበሃል ኣብ ትግራይ ኣይነበረን። ፖለቲካ ዝበሃል ዋላ ስጋብ ኣዲስ ኣበባ ደኣቱ፣ ኣነ እንድሕር ትዝክሩ ኮንኩም ኣሎ ሰነድ ቪድዮ ክሰደልኩም። ኮኳ እዮም ዝሰትዩ እቶም ወታደራት። ከይትሰኽሩ ኢሉ ተሓላፊ እዮም ዝቕፅል። ከይትሰኽሩ። ተኾኳ እኳ እዩ ከየስክሮም። እዚ ርእሲ ትግራዋይ እኮ እዩ። ስለዚ ስጋብ ሕጂ ኣብ ትግራይ እንተኾይትኩም ሓንቲ ጀዲድ ክዳን ኣላቶ። ኣነ ብድኽነት ኣይምካሕን እየ። ምናልባት ከምዚ ግፍዒ ገለ ከይመስለኩም ኣይምልካሕን። ብሰንኪ መን እዩ ግን እዚ ድኽነት እዚ? ብሰንኪ ስርዓት ዓድዋ እዩ። ህዝቢ ትግራይ ግቡእ ዶ? እወ ግቡእ እዩ ህዝቢ ትግራይ። መሱል እዩ፣ ግቡእ እዩ። ምኽንያቱ ጽቡቕ ኣይሓስብ፣ ጽቡቕ ኣይኣልም፣ ጥራይ እሱ ንዓይ ይጥዓመኒ እዩ ዝብል። ሓወይ ኣይብል ጽባሕ ንግሆ ምስ ወግሐ እንታይ ክገብር? ትግራዋይ ኣብ ድሕሪ ገዛ እዩ ዝሓርር እኮ ንግሆ። ምስ ወግሐ እንታይ ክኸውን ኢሉ ኣይሓስብን እዩ፣ ጸቢብ እዩ ርእሱ። ክበኣሱ ከለዉ ምሳና ሓንቲ መዓልቲ ሰላማዊ ሰልፊ ትግራዋይ ገይሩ ተትኾን ህዝቢ እንታይ ገይሩ ምበልና? ኤርትራውያን ክስጎጉ ግን ናይ 10 ወለዶ እንድሕር ኤርትራዊ ድሕመ ኮይኑ ዝኹን ሓማሸናይ ተባሂሉ ሓማሸን እዩ ዝብልሶም። ሓማሸናይ ተባሂሉ ኢኻ ከይድካ ትሕስበሉ። እሕመ እዩ ዝኮብ እና ሓጉኡ ከማን እኮ ላይ ሻዕውያ ከይዲ ኣስመራ እኮ ከይዳ ነይራ ቅድሚ ሕጂ። ናይ 100 ዓመት 50 ዓመት ወለዶ ጸብጺቦም እዮም ሰጊጎምና ህዝቢ ትግራይ። ስለዚ እዚ ህዝቢ ትግራይ እዚ ኣነ ምናልባት ሕጂ ደኺ ደግልም እዎ ደኺ ድኽነት ዝጨኑ ድኽነት ኣብ ትግራይ ሰማይ ዝሃገርኩም ህዝቢ ኤርትራ ተጋሩ መፂኦም ሲ ኣብቲ ናይ ተጋሩ ከይዶም ክልምኑ ኤርትራውያን ከምኡ ማለት እኮ። ኩሎም ለማኖ ማሕበር ለማኖ ትግራይ ንግሆ ሰዓት 6 ኣጣናቂቆም ንምልማን ናብቲ ካምፕ ናይ ኤርትራ ይኸዱ። ኣብኡ ኣለዉ ሰዓት 6 ሪጋ ሒዞም ከምዚ ለማኖ ኣብ ትግራይ ዘለዉ ማእለያ የብሎም። እንድሕር ዘይትኣምኑ ዋላ ኣነ ብስእሊ ከምፃልኩም ይኽእል። ለማኖ ትር ኢሎም ለማኖ ስጋብ ሕጂ እሞ ድተኽበሎም ደይተኽበሎም ድየ። እዚ እቲ ህዝቢ ትግራይ ዝበሃል፣ እዚ እቲ ስርዓት ትግራይ ዝበሃል። ሕጂ ነዚ ማስ ሚድያ ናይ ቻይና ጌርካ ዑዕ ዑዕ ዝበልካያ ሰሪቅካ ገንዘብ ናይ ጌታቸው ገንዘብ ናይ ፃድቃን ኣዋፂእካ ሕጂ ዑዕ እንተበልካ ንህዝቢ ትግራይ ብባንዴራ እንተሸጥካሉ እንተሸቀጥካሉ ገለመለ ሓላይ ደቂ ደብረፅዮን ኣብ ድሕሾም ሰፊሮም ደቂ ፀሃየ ኣበይ ኣለዉ እንተልካ ናቶም ቦታ ኣለዎም። ደቂ ፀሃየ ኣብ ኩናት ኣይኣትዉን እዮም። ህዝቢ ትግራይ ዓምያን እዩ ኣይፈልጥን። ህዝቢ ትግራይ እንተዝፈልጥ ነይሩ ደቂ ስብሓት ኣበይ ኣለዉ? ደቂ ስብሓት ኣበይ ኣለዉ ምበለ። ደቂ ስብሓት እንታይ ተማሂሮም ምበለ። ደቂ ፀሃየ ኣበይ ኣለዉ? ክንደይ ክፍሊ እዮም ከተማሂሮም? ክንደይ ከ ኣለዎም ኣናባብርኦም ምስታ ወዲ ሓየሎም ኣረኣዩ? ጓል መለስ ኣበይ ኣላ? ምስ ወዲ ሓየሎም ኣረኣይዎ። ምስቲ ወዲ ስሑል ዶ ጓል ስሑል ኣደ ስሕል ትበሃል ኣረኣዮ ህዝቢ ትግራይ። ህዝቢ ትግራይ ዝድንገፀካ ህዝቢ ዶ ኣይኮንካን እምበር ብጣዕሚ ተቓሊስኩም ዝኸሰርኩም እንተለኹም ህዝቢ ትግራይ ኢኹም። ህዝቢ ትግራይ ተቓሊሱ መሰሉ ዘይረኸበ ህዝቢ፣ ናፅነቱ ዘይረኸበ፣ ብደቁ ዝግዛእ ዘለኻ ህዝቢ ትግራይ። ኣብ ዓለም መንግስቱ ሃይለማርያም ገዚእና፣ ኦሮሞ ገዚእና፣ ከም ሓሶት። ኣብ ዘመነ ደርግን ሃይለ ስላሴን ህዝቢ ትግራይ ኣይተገዝአን። ኣብ ዘመነ ማሕበር ለማኖ ትግራይ ወይ ከዓ ዓድዋ ግን ህዝቢ ትግራይ ተገዚኡ። ህዝቢ ትግራይ ተገዚኡ። ብስሙ ካብ ኣምሓራ ተሰጒጉ፣ ብስሙ ካብ ኦሮሞ ተሰጒጉ፣ ብስሙ ካብ ህዝቢ ኤርትራ ተነፂሉ፣ ብስም እዚ ዓድዋ። ስለዚ ካብዚ ንላዕሊ ዶ መግዛእቲ ኣሎ? ነፍሲ ወከፍ ኤርትራዊ ክንፈልጦ ዝግባኣና ግን ኣነ ምናልባት ህላወ ናይ ሓደ ሕብረተሰብ ወይ ናይ ሓንቲ ሃገር ኣብ ሓደ ሕብረተሰብ ይምርኮስ። ሓዝዎ። ህላወ ናይ ሓንቲ ሃገር ኣብ ሓደ ሕብረተሰብ እዩ ዝምርኮስ። ሕብረተሰብ ናታ እንድሕር ንፉዓት ኮይኖም እታ ሃገር ትነብር፣ ትብልፅግ፣ ትለምዕ፣ ትህሉ ኸዓ። ሕብረተሰብ ናታ እንድሕር ማእዝኑ ዘይፍለጥ ተኮይኑ ኸዓ ትዓኑ። እዚ ኩሉ ኣብዚ ማስ ሜድያ ንዛረቦ ንኸይንዓኑ እዩ። እዚ ኩሉ እዚ ማስ ሜድያ ንዛረቦ ንኸይንብተን እዩ። ሓይልና ንኽንድሊ እምበር ኣብዚ ብኻላሽን የለ ብብሬን የለ። ህዝቢ ከም ህዝቢ፣ ሃገር ከም ሃገር ክንህሉ ልዕሊ ማንም ሓያላት ክንከውን ከዓ ግዜና፣ ሰዓትና ኣወፊና ኸዓ ለይትን ቀትርን ክንዛረብ ኣለና። ለይትን ቀትርን ክንጉስጉስ ኣለና። እዚ ሓደ ካብቲ መሰረታዊ ዕላማታትና። ሃገራት ኩሉ ግዜ ኣብ ህዝቢ ስለ ዝምርኮሳ፣ ህዝብታት ናተን ከዓ ብፍላይ ንሕና ኤርትራውያን በላሕቲ፣ መስተውዓልቲ፣ ረቀቕቲ፣ ሓያላት፣ ጽኑዓት ሰብ መትከል ክንከውን፣ ፈቃራት ከዓ ነንሕድሕድና። እዚ ንህላዌና፣ ንህላዌና። እዘን ኩለን ርእሰ ሓያላት ርእሰን ክደና ተኮይነን እዚ ሓይሊ እዚ ክምልምል። ትግራይ ካብ ኣዲስ ኣበባ ክትመፅእ ከላ መን እዩ ኣብይ ኣውሪድዋ፣ ቀይሮ ኣውሪድዋ ገለ ክትብሉ ትኽእሉ። ከይትጋገዩ። ቀይሮ ኣውሪድዎ፣ ተሓሪዱ፣ ተወዲኡ፣ ተቆሪፁ፣ ተወዲኡ፣ ዓቕሞም ሰሪሖም እዮም፣ ዋጋ ከፊሎም እዮም፣ ዘይከፈሉ ኣይኮኑን። ግን ነዚ ቁንጭ እዚ፣ ነዚ ተመን ዝኾነ ስርዓት ናይ ወያነ ብኦሮሞን ብኣምሓራይን ድፍንቀል ኣይኮነን። ነዚ መን እዩ እቲ ግብሩ ዝፈልጦ? መሪሕነት ህዝባዊ ግንባር ካብ ስሩ ቡቕቡቕ ኣቢሉ፣ ሕጂ እቲ ተሰጒጉ ዝነበረ ንዓባ ሓግዘኒ ንብል፣ እቲ ተሓቢኡ ዝነበረ ንዓባ ሓግዘኒ፣ እቲ ሸቃጣይ ዝነበረ ገዲም ተጋዳላይ ኢልካ ሰርቲፊኬት ድሕሪ 45 ዓመት ሰርቲፊኬት ናይ ተጋዳላይ ይወሃብ። ንትግራዋይ እዚ ተራ ነገር እዩ፣ ዓቢ ነገር እዩ። ንዓና ግን እንታይ እዩ? ሕንቅል ሕንቅሊተይ። ስለዚ ኩሉ ግዜ ንሕና ምናልባት ኣብዚ ካምፕ ደሎ ኩዕሶ የብሉን ዝብል ሓደ እንታይ ይበሃል፣ ካምፒ መሸቀጢ ኮይኑ ዝፀንሐ፣ ህዝብና ከዓ ብስም ህዝብና ዝሽቀጥ ዝፀንሐ፣ ክሳብ ሕጂ ከዓ ህዝብና ዝሳቀየሉ ዘሎ ካምፕታት እዩ። ካምፕታት ኩዕሶን ፈረቓን ኣለዎ፣ ደንጉዩ ከማን። ክሳብ ሕጂ ጠቕላላ ብስምና ክሽቅጡ ዝፀንሑ ኣታዊታት ናይ ትግራይ ከኻዕብቱ፣ መራሕቲ ናይ ትግራይ ክሰኽሩሉን ክሽርምጡን ዘሎ ብኣታዊታት ናይ ህዝቢ ኤርትራ ሸቐጥ እዩ። ስለዚ ከይዕጾ ኢሎም ከዓ ሕጂ ጨበርበር ብሎ ሓደ ካብቲ ምልክት እዩ። መየለኻን ንስኻ ንገዛ ርእስኻ ተዓጺኻ ኣለኻ። ካልእ ክዕጾ የብሉን፣ ክዕጾ ኣለዎ። ህዝቢ ኤርትራ ንዓ፣ ወተሃደር ህዝቢ ኤርትራ ንዓ፣ ወተሃደር ኤርትራ ንዓ፣ ናበይ? ናብ ቀብሪ። ኣብዚኣ ምጹ ሕጂ። ና ክግብር ኢና ናብ ትግራይ ክንመጽእ። ክንቀብረኩም ዲናስ ክነቃብረኩም ክንመጽእ? መልሲ ንተጋሩ እዩ እዚ፣ ንሕና ኣይንምልሾን ኢና። ከይንቀብረኩም ቀቢርናኩም ኢና፣ ክንደይ ግዜ ክንቀብረኩም? ከይነቃብረኩም ሎሚ ኢድካ ምእታው ዝበሃል የለን። ሓገዝ ዝበሃል የለ፣ ክንሕግዞ ንትግራዋይ፣ ሎምስ ክነቃብሮ፣ ሎምስ እባ ከምኡ ዝበሃል የለን። እቲ ክቕበር ዝኽእል ስነ ሓሳብ ናይ ትግራይ ቁልቁል ኣፉ ደፊእና ቀቢርና ኢና። ሰብ ደይመተ ስነ ሓሳብ ናይ ትግራዋይ ግን ሞይቲ። ስነ ሓሳብ ናይ ትግራዋይ እውን ቀቲልናዮ፣ ቀቢርናዮ። ዓባይ ትግራይ ንምምስራት፣ ክልተ ወደባት ዘለዋ ኤርትራ ንምዝማት፣ እዚ ዝነበረ ዕላማታትን ትልምታትን ሓሳብ ናይ ትግራይ ግን ኮንቱ ኮይኑ፣ ብክሳዶም ቆሪፅና፣ ገሊኦም እንዳናፆ ገሒፍናዮም፣ ገሊኦም ኣብ ትሕቲ መንበሪ ኩርሲ ቀሚጥናዮም፣ ገሊኦም ንዚምባብዌ ሰጒግናዮም። እዚ ታሪኽና እዩ። ስለዚ ካብዚ ንላዕሊ ቀብርስ እንታይ ኢና ክንቀብረኩም ተጋሩ? ንዓ ንዓ ኢልካ ወተሃደር ኤርትራ ንትግራዋይ ክቐብር ኣይመፅን ኢሎም። ወተሃደር ኤርትራ ከቃብረኩም እውን ኣይመፅን። ተቐቢርኩም ኢኹም ኦረዲ፣ ካልኣይ ግዜ ኣይንቐብርን ኢና። ንዓ ንዓ ኢልካ ምፅዋዕ ግን እዚ እንታይ ኢና ክንገብር ክንመፅእ? ወያነሲ ኣብ መወዳእታ ዕድሜኽሲ እንታይ ኢና እሞ? ንዓይ ክትፅውዕኒ፣ ንዓይ ንወተሃደር እየ፣ ንዓ ብሬን ሒዝካ ንዓ ገለ ሰባት ክንገዝእ ኢና ገለ መለ። ብትግራዋይ ክግዛእ ድኽእል፣ ብዶላር ክግዛእ ድኽእል፣ ምናልባት ሓደ ክልተ ኣእምሩ ዝሰሓተ ኣንፈቱ ዝጠምዘዘ ክኸውን ይኽእል እዩ። ኩሉ ግዜ ከስዐደ ጉራምራ እዩ። ከዳዕ የለን ማለት ኣይኮነን። ግን ንሕና ከም ህዝቢ እቶም ካልእ ዝተረዳኣና ግን ነፍሲ ወከፍ ኤርትራዊ ኣነ ከም ለወባ ናተይ ዘመሓላልፈሉ ኩሉ ግዜ ሓንትን ቀያድትን ንሕና ደብል ታሪክ ኣለና። ንሕና ደብል ባህሊ ኣለና። ንሕና ደብል እምነት ኣለና። ነዚ ግን ብኣፍ ጥራይ ክኸውን የብሉ። ኣብ ግብሪ ኣነ የብል፣ ኣነ ይኮን ንሕና ኣንነት ዘበለ ቅተሉ ኩሉ ተጋዳላይ ዝነበርካ ኹን፣ ካህን ዓጣን ደብሪ ዝነበርካ ኹን፣ ከምዚ ኸማይ ዓፋፍ ኩን፣ ኣነ ዝብል የለን። ንሕና፣ ንሕና እኮ ኤርትራውያን ኢና። እኹል እዩ። ኤርትራውያን መን እዮም እንተልካ፣ ሰብ ዓቢ ታሪኽ፣ ጀጋኑ፣ ንመስዋእቲ ዝቀዳደሙ፣ መስዋእቲ ከፊሎም ሃገር ዘውሓሱ፣ ሃገር ዘምጽኡ፣ ደሞም ረሃጾም ዓጽሞም እናኸፈሉ ሃገር ዘልምዑ፣ ብፍቕሪ ፍረ ሓንቲ ግራት ዝምገቡ፣ ብፍቕሪ ጸባ ሓንቲ ላም ዝምገቡ እዚኦም እዮም ኤርትራውያን። ነዚ ክንዕቅቦ ኸኣ ነፍሲ ወከፍ ለይትን ቀትርን እዚ ዕጥቅና ክኸውን ኣሎ። ኣነ ተቃዋሚ፣ ኣነ ደጋፊ፣ ከምኡ ከይትብል። ተቃዋሚ የብልና፣ ደጋፊ የብልና። ምቅዋም ምድጋፍ ካልእ ግደፎ። እቲ ደሓለፈ ደሃውተትናዮ እሱ ይእኸል። ኣርባዕተ ነጥቢ ግበሩ። ኣብኡ ከይትኣትዉ። ንሕና ተቃዋሚምና ነፍርሶ መንግስቲ የብልና፣ ደጊፍና ብባላ ጌርና ጠጠው ነብሎ መንግስቲ የብልና። ንሕና መንግስታውያን ኣይኮናን፣ ህዝቢ እዩ። ህዝቢ ከም ህዝቢ፣ ነፍሲ ወከፍ ህዝቢ ኤርትራ ኣብ ዲያስፖራ ዘለኻ ሓድነትካ ኣትሪርካ ንምንባር ንዓኻ፣ ንህላወ ናትካ፣ ንቐጻልነት ናትካ ኩሉ ግዜ ኣብ ሓንቲ ክትሰምር ጥራይ እዩ ዘለካ። እዚ ኣብ ውሽጥና ኣትዮም ንዓና ተመሲሎም ተጋሩ ሓንሳእ ብኣከለ ጉዛይ፣ ሓንሳእ ብሰራየ፣ ሓንሳእ ብሓማሴን፣ እዚ ዝግዕርዎ ዘለዉ፣ እዚ ዝብሎ፣ ኖ፣ ካብዚ ክትመሃር ኣለካ። ትግራዋይ ኩሉ ግዜ ንዓኻ ክመስል ተፈጥራዊ ባህሪ እዩ። ተመን ተመን እዩ። ንሕና ኣብዚ ዘለና ኢኻ ኣብ ማውትና ስለ ዘሎ እቲ ዘመን ኩሉ ግዜ ኣብዚ ግን ኤርትራዊ በሊሕ መስተውዓል ክትከውን ኣለካ። ዝኾነ ይኹን ኣብቲ ናይ መወዳእታ ንሕና እዛ ሃገር እዚኣ እንድሕር ብህዝብታት ትቐውም ኮይና፣ ህዝብታት ህላዊኦም ከዓ ምንታይ እዩ እንድሕር ኢልና ኣብ ሓድነቶም ጥራይ። ሓድነትና ሓንትን ንሓዋርን ክቕየር የብሉን። ሓድነትና ኩሉ ግዜ ኸ እንታይ ይብል? ንሕና ክንብል ኣለና። ዝደኸመ ዋላ ብፖለቲካዊ መዳይ ኩሉ ግዜ እናተደጋገፍካ እዩ። ዓለም ምሉእነት ዝበሃል እዩ፣ እናተመላላእካ ኢኻ ትነብር። ኣነ ካባይ ዝሓይሽ ስነ ሓሳብ ተለዎ ንዑ ካብኡ ክመላእ ኣለኒ። እዚ ውልቃዊ መጥቃዕቲ ኣብ ሓደ ሓውኻ ጌጋ እዩ። ውልቃዊ መጥቃዕቲ ፍጹም፣ እዚ ኣብ ገዛኻ ተዓጺኻ ትግበር እምበር፣ ኢልካ ኣብ ማስ ሜድያ ኮንካ ትገዓር ኣይኮነን። መለበሚ ንዓያሹ ትኹን። ዝኾነ ኤርትራዊ ክፈልጦ ዘለዎ ዝበደለካ ሰብ ተሎ ብውሽጢ። ብዛዕባ ሃገር ተኾይኑ ዓው ኢልካ ዋላ ተዛረብ። ዝበዝሕ ሰብ ግን ብሃገር ክዛረብ ኣብዚ ማስ ሜድያ ሰሚዐ ኣይፈልጥን እየ። ሓደ ድጋገ ተሎ ዓገብ ክትብሎ መሰልካ እዩ፣ መሰለይ እዩ፣ መሰልኩም እዩ። ብሃገር እዩ ሕጂ። ዓገብ ከምዝን ከምዝን ትገብር ኣለኻ፣ ደው በል፣ ደው በሊ። እዚ ኩሉ ሰብ ዝሰምዖ፣ ኩሉ ሰብ ከረድኦ ኢልካ ትዛረቦ እዩ። ውልቃዊ ጽልኢ ኣለካ ግን ነቲ ሓደ ቁልቁል ኣፉ፣ ነቲ ሓንቲ ቁልቁል ኣፋ፣ ነቲ ሓደ ክትጸርፋ፣ ነቲ ሓደ ክትጸርፎ፣ እዚ ፖለቲካ ኣይኮነን። እዚ ኸ ንሕና ኣባና ተራእዩ ይፈልጥ። እዚ ሕጂ ሕማም ናይ ማሕበር ሎማኖ ትግራይ እዩ። ስለዚ ኣብዚ ማስ ሜድያ ዘለና ኩላህና ኸዓ ኩሉ ነናቱ ኣርእስቲ ኣለዎ። እዚ ህዝባዊ ሜድያ ኮይኑ ናይ ህዝቢ ወከልቲ ኮይንና ንህዝቢ ክነኽብር ኣለና፣ ንህዝቢ ክንሓልል ኣለና፣ ንህዝቢ ክነፍቅር ኣለና፣ ንህዝቢ ኸዓ ክንሕብሕብ ኣለና። ካብኡ ሓለፈ ተረፈ ንህዝቢ ምዝንጣል፣ ነቲ ሓደ ምዝንጣል፣ ነቲ ሓደ ግን እዚ ወጊድ ይኣክል፣ ግዜኡ ኣኺሉ እዩ። 2020 ናይ ልምዓት፣ 2020 ናይ ብልጽግና፣ 2020 ናይ ሓደ ልቢ ትርግታ እዩ እሞ፣ እቲ ምምስሳል ዝበሃል ናይ ትግራይ ስለ ዘየለ፣ ቀዳማይ ክፋል እዩ እዚ። ካልኣይ ክፋል ንዓኹም ጽባሕ ክህበኩም እየ። እንተዘይኮይኑ ኸዓ መወሰኽታ እውን ነዚ ትግራይ ዝዛረብዎ ዘለዉ ኣምኪንና ትሕቲ መሬት ክንቀብሮ ኣለና። ትግራዋይ ንኤርትራውያን ፍጹም ኣይንራኸብ። መበቆሎም ናትና የብልና፣ መበቆል ናቶም የብልና። ኣሕዋት ኮይንና ኣይንፈልጥን፣ መራኸቢ እውን የብልናን። ካብ ጥንትን ጥቅምትን መራኸቢ የብሉን። ህዝቢ ኤርትራ ካልእ ርእሱ ዝኸኣለ ህዝቢ እዩ፣ ካልእ ዝኸኣለ ሃገር እዩ። ጭርምራም ትግርኛ ዝዛረብ የልካ፣ ንሶማል ትመስሉ ሶማል ዳ ደይትብሉ። ንሱዳን ንመስል ሱዳናውያን ግን ኣይበልናን። እቲ ቀንዲ ካንሰር ዘሎ ናይ ቀርኒ ኣፍሪቃ ግን እዚ ሕመረት ናይ ስርዓት ማሕበር ሎማኖ ትግራይ እዩ። ግን እቲ ቀብሪ ስለ ዝኣኸለ ቅበሩና ቀቢርናኩም ኢና። ልዕሊ እዚ ቀብሪ ትጽበዩ እንድሕር ኮንኩም ዓሸሺኹም። ካብዚ ንላዕሊ ዶ ክንቀብረኩም? Game is over። ጸወታ ተወዲኡ ትግራዋይ። ክመፁና እዮም ሻዕብያ፣ ክመፁና እዮም ኣምሓራ። ንዓኹም ዝሞተ ድመፀኩም የለ። ኣምሓራ ኣይመፀኩም፣ ኦሮሞ ኣይመፀኩም፣ ኤርትራዊ ከማን ኣይመፀኩም። ናባኹም ገፁ ቁሊሕ ድብል የለን። ኦረዲ ኣብ 360 ዓንኬል እንድሕር እትኻ ኣብ ከበባ እንታይ ሃብኩ? ወዲኻ ትግራዋይ። ተደሊኻ ናይ ከሰላ የደበል፣ ተደሊኻ ናይ ጃፓን የበል፣ ተደሊኻ ንቻይና በል። ስጋብ ክንደይ ኢኻ ክትቅፅል፣ እንታይ ኢኻ ክትገብር ግን ናትካ ትፈልጦ ነገር ኣምር እውን ስለ ዘይብሉ። ኣብ ፖለቲካ ዓለም ኣይነበርኩም፣ ሕጂ እውን ኣይፀናሕኹም ተጋሩ። ኣብ ምስራቅ፣ ኣብ ምሕሳው፣ ኣብ ምንዛር፣ ኣብ ምውላድ፣ ኣብ ምስሳዕ፣ ኣብ ምዕማፅ፣ ኣብ ምስራቅ እዚ ኢኹም ፀኒሕኩም። እንታይ ትፈልጦ ፖለቲካ ምሳኽ? ካድር ናይ ወያነ ተማሂረ ዝበለን ሓደ ከምዚ ከማይ ፖለቲካ ዘይተምሃረ ተፈጥራዊ ህያብ ዘለዎ እንድሕር በይኻ ኢና ክትረኽቦ። ስለዚ ናይ ሎሚ ምሸት መደብና ሰዓት ኣኺሉ ኣብዚ ክዛዝም እየ። ፅን ኢልኩም ዝሰማዕኹም ኣዝየ የመስግነኩም፣ ኣዝየ የኽብረኩም። እላበኩም ግን ኩሉ ግዜ ሓደ ኣካል ሓደ ተምሳል። ኩሉ ሰብ ክጋገ ተፈጥራዊ ባህሪ እዩ። ጌጋታትና ኣሪምና ግን ንሕና እንታይ ክንገብር ኣለና? ኣብ ሓደ መስመር እዚ ሞት፣ እዚ ህልቂት ናይ ማሕበር ለማኖ ትግራይ ከዓ ባዕላቶም ሰዓስዕሉ እንታይ ገዲስና? ስዕስዕሉ ኣለዉ። ስለዚ ሃገራዊ መዝሙር ዓርቢ ስለ ዝኾነ ሃገራዊ መዝሙር ገይረ ከጋብዘኩም እየ እሞ ሓንሳብ ተፀበዩ ንክረኽባ ነዚ ሃገራዊ መዝሙር ኣብዚኣ ደላ ማለት እዩ። ኦኬ፣ ስለዚ ከምቲ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግር ርሒብ ገቢል ኤሪትርያ። ሓደ ክልተ፣ ሓደ ክልተ።